እዚ ብርጌድ ንሓመዱ ዳይቨርሲቲ የማልእ ድዩ ዝብል፣ እታ ሕቶይ ናብ እስማኤል ዓሊ እያ። ኤርትራ ንኤርትራውያን ክጅመር ከሎሲ ዳይቨርሲቲ ዘማልእ ነይሩ። ዋላ ማሕበር ሸውዓተ ሓረካ እውን ክሰርሕ ከሎ ዳይቨርሲቲ እውን ኣማሊኡ ነይሩ። ምናልባት ብረታዊ ቃልሲ ክጅመር ከሎ ብቐንዱ ብደቂ መታሕት ጀሚሩ፣ ግን ዋላ እኳ እንተደንጎየ ህዝቢ ኤርትራ ኩሉ ዓሲልዎ ኣብ ሕቶ ናጽነት ከኣ ዝሰመረ ነይርና። ብኡ መሰረት ከኣ ክንዕወት ክኢልና። ስለዚ እስማዒል ዓሊ፣ ብርግጽ ብርገድ ንሓመዱ ክድገፍ ኣለዎ ኢልካ ኢኻ። ግን እታ ሕቶይ፣ ኣብ ክንዲ ንብርጌድ ንሓመዱ ንዓስሎን ንስዕቦን ከም ምንቅስቃስ ኣዳል ምጅማር ስለምንታይ ኣድልዩ? ጎኒ ንጎኒ ናይ ብርጌድ ንሓመዱ እንታይ ፍሉይነት ኣለዎ? ሓቢሩ ምስ ብርጌድ ንሓመዱ ዶ ክሰርሕ ኣይክእልን እዩ? ትብል ሕቶ ይወዲ ኣሎ። ኦኬ። እስኪ ካልኣይቲ ሕቶ ክንርኢ እሞ፣ እስማዒል ክመልሰ። ፕሊዝ። ፍሻለ ሕቶ ድያ? ሃሎ ፍሻል። ሰምዓካ ኣለኹ ዳዊት። እወ ሕቶ እያ ናተይ ዳዊት ሓወይ። እወ፣ እወ፣ ሕተት። ኦኬ፣ ኣነ ተተፈቒደን ክልተ ሕቶ ኣለዋኒ። እቲአን ክልተ ሕቶ እንታይ እየን? ማለት ብዙሕ ክብሎ ዝኽእል ነይሩኒ፣ ግን ከሕፅሮ ምእንቲ። እቲ ሓንቲ ንወደይን ሓወይን ክፍሎም እያ። ብርጌድ ንሓመዱ ሕጂ ኣብ ዓለም ለኻዊ ምጥርናፋትን ዓለም ለኻዊ ኣመራርሓን ክሰጋገር ከም ምዃኑ ካብ ኩሉ ንሰምዖ ዘለናን ንከታተሎ ዘለናን እዩ። ግን ከምዚ ዝበሃል ዘሎ፣ እንተ ደኣ ነዚ ዝኸይድ ዘሎ ናብ ተግባር ምስ ኣቦታቱ ኮይኑ ብርጌድ ንሓመዱ ክሰርሕ ዝኽእል ኮይኑ፣ ብኸመይ ኣገባብ ክሕወሶ ይኽእል እዚ ደንበ ተቃውሞ ካብ ውድባት ኣትሒዝካ ክሳብ ውልቀ ሰባት ዓቕሚ ዘለዎም ነዚ ከም መደብ ዝተታሕዘ እንተልዩ ንክሕብረና ማለት እዩ። ካልኣይቲ ሕቶይ፣ ነቶም ገዳይም ዝኾንና ኩልና ማለት እዩ። ብፍላይ ድማ ኣነ ምስ በዓል ዳዊት ካብ 74 መወዳእታ 75 ከዓኒ ብዝያዳ ንፋለጠሉ እሞ ነቲ ቃልሲ ከዓኒ ብዝለዓለ ደረጃ ክትመርሕዎ ንፅበ ዝነበርና ተስፋ ዝነበረና፣ ሕጂ እውን ከም ውልቀ ሰባት ኮይንና ንቃለስ ዘለና ብዙሓት ኢና። ቀሊል ኣይኮነን። ዋላ እኳ ኣነ እቲ ዓቕመይ ክሳይ እንተኾነ፣ ግን ብደረጃ ትፅቢት ህዝቢ ኤርትራ ዘንበረልኩምን ንሕና እውን ከም ኣባላት ሰራዊትን ከም ኣባላት ውድብን ዘንበርናልኩምን ናብዚ ፃዋዒት እንተ ደኣ ከቕርቡልና ኮይኖም ወይ ድማ ከዓኒ ክንዋሳእ ንዕኡ ከመይ ጌርና ክንሕብሕቦ ክሳብ ክንደይ ቅሩባት ምዃንና ንሕቶ ንኩሉ ማለት እዩ። እንታይ ማለት እዩ? እዚ ክብል ከለኹ ምናልባሽ ከብርሆ፣ ኣነ እዚ ብርጌድ ንሓመዱ ካብ ዝብገስ፣ ዋላ እኳ ብዝተፈላለየ ብጥዕናን ብዝተፈላለየን ከይደ ናብቲ ወፍሪ ኣየብል እምበር፣ ኣብ ምሕብሓቡ፣ ብፍላይ እተን ዓቕሚ ዝህልወና ንሕና እንታይ ኢና፣ ምኽርን ቁጠባዊ ትሕዝቶና ምምርካት እዩ። ኣብዚ ክሳብ ኢድናን እግርናን ፀንቂቕና ሂብና እኳ እንተዘይበልና፣ ንሰርሖን ንካፈሎን ኣለና። ብማዕረ ዲና ንካፈል ግን እንተሪኤዮ፣ ዳርጋ ኣይኮነን እየ ክብል። ስለዚ ነዚ ተመርኪሰ ከዓ ሕጂ ድልዋት ዲና ኣብዚ ሕጂ እውን ነዚ ሓብሒብካ ናብዚ ንምብፃሕ ንማለተ እየ፣ ምእንቲ ነታ ሕቶይ ከራጉዳ ኢለ እየ። የቐንየለይ። ሎም ምሸት ከዓኒ ካብቲ ኣብ ስኒትና ንራኸቦ ዝያዳ ኣብዚ እውን ተራኺብና ምምሳይና፣ ብፍላይ ንዮሃንስ ፀጋይ፣ ንዳዊት፣ ንጎይትኦም፣ ንኩልኹም፣ ንመብራት ሓፍተይ ምስጋና የቕርብ። ኣብ ሰሰናዩ ከዓ የራኽበና። ኣነ እውን ብዙሕ ተፈልየኩም ከም ዘለኹ ይርዳእኒ እዩ። ኣብ ንቡረይ ክምለስ ግን ድልየት ኣለኒ። ማለት ሕጂ እውን ኣለኹ ምሳኻትኩም፣ ግን ዝያዳ ኣብዚ ብርጌድ ንሓመዱን ኣብዚ ህልው ኩነታትን ስለ ዘድሃብኩሲ ቁሩብ ኣብቲ ትገብርዎ ስኒት ብዙሕ ተሳታፋይ ኣይኮንኩን ማለት እየ። የቐንየለይ። Thank you, thank you. Okay, ብዛዕባ ኣዳል I think ሓድሽ ነገር እዩ። ኣነ ብዙሕ ዝፈለጥክዎ ነገር የለን ከም ዘሎ፣ እቲ ኣዋጅ ጥራሕ እየ ሰሚዐ፣ ኣንቢበ። ግን ሓው እስማዒል ድምፂ ታሕቲ ኣሎ። በይነይ ድየ ዳዊት? ድምፂ ትሒቱ። ሕጂ ትሰምዓኒ ኣለኻ? ታሕቲ ኣሎ። እስከ ምናልባት ሓደ ደዊሉ ነይሩ፣ ኢንተርፊር ገይሩ፣ ምናልባት ንሱ ከይከውን ወፂአ ክኣቱ እየ። ፅቡቕ ኣሎ ድምፅኻ። ንሰምዓካ ኣለና እስማዒል፣ ፅቡቕ። ኣነ ይሰማዓኩም የለኹን። ኦኬ። ኦኬ፣ ሕራይ ደሓን ፈትን ውፃእ እሞ ተመለስ። ኦኬ፣ ሓንቲ ንክፍሎም እያ። ክፍሎም ኣለኻ ዶ? ከይድ ዓቕሊ ገይሩ ዘሎ ነዊሓቶ። Thank you. ነዊሓቶ ዶ? ኦኬ፣ ክፍሎም፣ I see you. ሕቶ ሰሚዕካያ ዶ? ድሕሪ እዚኣ ተፋኖ። Thank you. ሰሚዕካያ ዶ? ሕቶ ካብ እቲ ምንቅስቃስ ብርጌድ ንሓመዱ ሲ ቁሩብ ናይ ምውዳብ ባህርያት የርኢ ስለ ዘሎ፣ እንድሕር ናብኡ ገፁ ከይዱ ሲ እቶም ኣብ ውድባትን ኣብ ካልኦት ምንቅስቃሳትን ዘለዉ ብኸመይ እዮም ተሳታፍነቶም ከረጋግፁ ዝኽእሉ? ዋላ ኣዘራርባ እቲ ዝምድና እንታይ መልክዕ ክሕዝ እዩ እውን ብዓብኡ ተረኣኻዮ ፅቡቕ። ኦኬ፣ thank you. ንፅርቲ እያ። ብዝኾነ እቲ ሓድሽ ኣወዳድባ ግድነት እዩ ኣለና። ኣብ ዓዲ እንግሊዝ ሕጂ ኣብ ወርሒ 11፣ ዕለት 11 ንሳልሳይ ጉባኤ ክነካይድ ኢና። ብዓለም ደረጃ እውን ኣሎ። ኣብ ዝሓፀረ ግዜ ክንገብር ኢና ማለት እዩ። ኣብቲ ናይ ግሎባል ንኩሉ ዘሳትፍ እዩ። ብዝኾነ ኣብቲ ምስተን ኣብ ጎንና ኣብ ኩሉ መዳይ ምሳና ዝሳተፉ ዝተፈላለዩ ምንቅስቃሳት ምስኣቶም ዘለና ዝምድና ወይ ተሳታፍነት እንታይ ክኸውን እዩ ዝብል ግን፣ ንሕና ከም ኣባላት ብርጌድ ንሓመዱ ከም ናይ ህዝቢ ኢና ንብል። እተን ኩለን ምንቅስቃሳት ከዓ ንዓና መሲለን ኣብቲ ንሕና ንሳተፎ ምሳና ይኸዳ ማለት እዩ። እቲ ዘለና ዝምድና ብከምዚ እዩ ዝኸይድ። ምክንያቱ ንሕና ከም ኣባላት ብርጌድ ንሓመዱ እተን ዝተፈላለየ ምንቅስቃሳት ከዓ ኣብ ነናትና ማለት እዩ። ኣብቲ ናይ ብርጌድ ንሓመዱ ዝኾነ ምትእትታው ክገብራ ኣይንደልን። እቲ ንዓና ብመንገዲ ናይቲ ምንቅስቃስ ክገብርኦ ዝግባእ ሓገዝ ይኹን ኣበርክቶ ግን ናትና ማዕፆ ክፉት እዩ ማለት እዩ፣ ምስኣቶም ሓቢርና ክንሰርሕ። ስለዚ እቲ ምርጫ ኣወዳድባ ኣብ ዓዲ እንግሊዝ ንሳልሳይ ግዜኡ፣ ኣብ ደረጃ ዓለም ከዓ ንመበል ካልኣይ ግዜ ኣብ ዝሓፀረ ግዜ ክካየድ ምዃኑ ክሕብር ደሊ ማለት እዩ። Thank you. ኦኬ። መሊሱ ኣሎ። እስማዒል ተመሊስካ? መፅእ ኣለኹ፣ መፅእ ኣለኹ። ሕራይ፣ ሕራይ፣ ትፅበየካ ኣላ እታ ሕቶ። ሓደ ኣብ ዘረባኻ ቁሩብ እስከ ርእየ ኣለኹ፣ ርእየ ኣለኹ፣ ርእየ ኣለኹ። ዝሓተተ ከማን ቀደም መቃልስተይ ምስ መን ከም ምዃኑ ሽሙ ይርሓስክዎን። ፅቡቕ ሕቶ እዩ ቀሚጡ። ያኒ ያ you bet፣ ያኒ ማለት ሲ ንሱ እዩ ንዛረበሉ ዘለና። ሓንቲ ወይ ኣነ ዝዛረበሉ ዝነበርኩ ምናልባት ፅቡቕ እዩ ንሰምዕ ነርና፣ ንደማመፅ ነርና እንተኮይንና፣ እቲ ሽግር ክግጥም ዝኽእል ሽግር እዚ ሕቶ እዚ እዩ። ያኒ ሕቶ ናይ ዳይቨርሲቲ ብዘይ መጠን ኣገዳሲ እዩ፣ ኣገዳሲ እዩ። ሕጂ እዞም መንእሰያት ባይ ሲርኩምስታንስስ ያኒ እቶም ዝበዝሑ ሓደ ሸነኽ እዮም፣ ያኒ ማለት ትግርኛ ዝዛረቡ እዮም እቶም ዝበዝሑ፣ ያኒ እቶም ዝበዝሑ። ዋ እቲ ኣመፃፅኦም፣ እቲ ኣጀማምርኦም፣ እቲ ብሽሞም ኣንተ ወይ ንጠቃቅሶ ዝነበርና፣ ብሽሞም ዝዛረቡ ዝነበሩ፣ እዚ ውግእ ኣብ መንጎ ኢትዮጵያን ናይ ውግእ ናይ ትግራይን ናይ ማእኸላይ መንግስትን ዘምፅኦ መዘዛት፣ ፋሕ ጭንገራሕ፣ እዚ ኩሉ እዚ ኩሉ ሳዕቤናቱ ስምብራታቱ የለን ማለት ኣይኮነን። የለን ማለት ኣይኮነን። ስለዚ እቲ ዝድለ ዘሎ በጋ ንሱ እዩ። እቲ ኩሉ ሰብ እዚ ነብሱ ዝርእየሉ ምንቅስቃስ ወይ ከዓ ሃገራዊ ጥርናፌ ናብኡ ትራንስፎርም ንክገብር መፀዋዕታ ኣነ ዝብሎ ዘምሰኹ ንሱ እዩ። ኩሉ ዝብሎ ዘለኹ ንሱ እዩ። እቲ ኣገባቡ ከዓኒ እቲ ክንዛረበሉ ዘምሰና ሕጂ ክንደግሞ ኣይኮናን፣ ክንደግሞ ኣይኮናን። ስለዚ that is precisely the danger። እዚ ኣዳል ሲ እንታይ ኣድለየ ኢሉ፣ ሓደ እንታይ ኣድለየ ኣየድልን እዩ ኢለ ስለ ዝኣምን ከም እስማኤል ወይ ከዓ ከም ሓታታይ ኣይኮነን ኣቮይድ ክኸውን ዘለዎ። ኣቮይድ ክኸውን ዘለዎ፣ ኣቮይድ ክኸውን ከሎ ዘለዎ እቲ ሙቭመንት ኣብ ኩሉ ቦታታት ከድምፀሉ ዝኸውን ወይ ከዓ እዚ ቮይስ ናቶም፣ እዚ ስርሒት ናታቶም፣ እዚ ሮል ናታቶም መልእኽቱ ከብፅሓሉ ዝኽእል ቦታታት ኩሉ ክበፅሕ ኣለዎ። እቲ ሕጂ ንኣብነት እዚ እንድሕር ደኣ ከም ሪኣክሽን ኮይኑ ኣዳል ምምስራት ሲ ከምኡ ኢልካ እንድሕር ደኣ ክትግምቶ ኮይንካ ሪኣክሽን ኮይኑ፣ that is a danger, that is what we are trying to avoid። ንሱ ኣቮይድ ክንገብሮ እንተኮይኑ ከዓኒ ዓንተቦይ ንኣብነት ዶክተር ሰላም ኣላ ክትከውን ተስፋ ገብር፣ ሚስ ኣንደርስታንድ ገይራትኒ ነይራ። ማለት እቲ ቀፅርታት ናይ ኮንስቲትዌንሲስ ናይዞም መንእሰያት ወገለታት ገለ እሞ መገዱ ንሱ ስለ ዝኾነ ዲሞክራቲክ ኣሰራርሓ እንተኾነ እዚታት እቲ ኣንሰር፣ እቲ ኣንሰር እዚታት እዩ። እቲ ንኣብነት ታሽሙ ክኸውን ዘለዎ እቲ ጥርጣረታት ዘለዎ ሚስትራስ ዘለዎ ገለ ዘለዎ ኣብዚ እዩ ክላሽ ዘለዎ። ኣብዚ መደባት እዚ ኣብዚ ኣሰራርሓታት እዚ እዩ ክላሽ ዘለዎ። እቲ ኮንፊደንስ፣ ሪጌይኒንግ ኮንፊደንስ ወይ ከዓኒ ዘሎ ጋፕ ናይ ሚስትራስት ክፀብብ ዝኽእል በዚ ኣገባብ እያ። ስለዚ we should not be deluded ወይ ከዓ we shouldn't think ንኣብነት ኣብ ሓደ ውሱን ዞና፣ ንኣብነት ኣብ ዓዲ እንግሊዝ እቲ ዝግበር ዘሎ ፅፈት ኣለዎ፣ ፅቡቅ ኣለዎ፣ ሪስፖንሲብል እዩ፣ ገለ እዩ ገለ እዩ፣ ማዕረፊ እኹል ዝኾነ ኣብ ሓደ ኣኼባ እኹል ዝኾነ ተሳታፋይ ይመፅእ። How about in Cairo? How about in Sudan? How about in Wad Sharifay? How about in Kassala? How about in Shimelba, in Tigray or anywhere else, where Eritreans are, ኤርትራውያን ዘለዎ ቦታ። እዚ መልእኽቲ ናይ መንእሰያትና ኣብዚታት ኣብዚ ኣድራሻታት እዚ ድምፁ ከየብፅሐ እንከሎ ከይቁፀ ንፈርሖ ኣለና። እሱ እዩ ከዓ እቲ ኣገባብ ክህልዎ ኣለዎ። ኣብ ፕሮሰስ ከም ፕሮሰስ ክትሓዝ ኣለዎ። እቲ ፕሮሰስ ከዓ ፖለቲካዊ እዩ። ናብ ንኩሉ ዝውክል ኩሉ ኤርትራዊ ወይ ከዓ ጥቕሚ ኣብ ሎሚ ግቡኡ ናይ ሃገር ፀዋዒቲ ኦሆ ኢሉ ተቐቢሉ እሞ ካብኡ ዝድለ ኢንቨስት ገይሩ ኣብ ዘለዎ ኣለዎ። ኣብ ካይሮ ድዩ ዘሎ ዋላ ኣብ ሲያትል ድዩ ዘሎ ዋላ ኣብ ሪዮ ዲ ጃኔሮ ብዘየገድስ፣ ወይ ከዓ ዋላ ኣብ ኡጋንዳ ይሃሉ ብዘየገድስ፣ እዚ መልእኽቲ እዚ ናቱ ኮይኑ ተቐቢሉ ዋላ እውን ብኣካል ኣይሳተፎ ብመንፈስኒ ብንተኣሽሙን እዚ ንኩሉ ዝውክል ከም ምዃኑ ኩሉ ዘለዎ ዝውክል ይኹን ከሎ መልእኽቲ ክሕልፍ ዝኽእል በዚ ጥርናፈ ቢሉ ጥራሕ እዩ። ሃገራዊ ፕሮግራም ወሃገራዊ መሪሕነት ብዲሞክራሲያዊ ኣገባብ ኣቢሉ እንተ ሃኒፁ ጥራሕ እዩ። እንተ እዩ እምበሪ ብከምዚ ኣገባብ እንድሕር በቢ ኮን ኣነ ዋላ ናይ ኣዳል ኣይኮንኩን ዝፈርሕ፣ ባይዘወይ ዝሓታታይ እያ ሽሙ ሓስኮን ኣለኻ ናይ ኣዳል ኣይኮነን ሓተ ከምዚ ናይ ይኣክል ብዞባዊ ወይ ከዓ ብዞናዊ እንታይ ዝብሎ ባይቶታት ወይ ከዓ ፖለቲካል ግሩፒንግስ ስለ ዝጀመረ ሰሚ ኣውቶኖመስ ስለ ዝኾነ ሓደ ሽግር ምስ መፆም ኣውቶኖሞስ ዝኾነ ናታቶም ምርጫ ወሲዶም፣ ገሊኦም ምስ ውግእ ትግራይ ኮይኖም፣ ገሊኦም ገለ ኮይኑ ጉዳይ ፋሕ ኢሉ። ሕጂ ከዓሲ ብከምዚ ኣገባብ እዚ ንሕና ተቐላጢፍና እቶም ተመክሮ ክንልግስ ንኽእል፣ ብሕልፊ ኣብዚ መስርሕ ናይ ፖለቲካ ተሪር ዝኾነ ተመክሮ ዘለዋ ሰባት፣ ነዞም ሰባት እዚኣቶም ሓገዝ ክግበረሎም ኣለዎ። እዚ ሓደጋታት እዚ ስለ ተመከርናዮ ክህሎ ክገጥሞም ስለ ዝኽእል ቀልጢፍና እንድሕሪ ዘይጌርናዮ እቲ ሕጂ ነሪ ሓደገኛ ዝኾነ እዩ። ሎሚ ኣዳል መፂ ኣሎ። በዚ ከዓኒ ንሓመዱ ኣሎ፣ በቲ ከዓኒ ፅባሕ ከዓኒ ገለ ይመፅእ፣ ገለ ይመፅእ። እዚ ናብ ረብሓ ናብቲ ክእለ ዘለዎ ስርዓት እዩ ክልወጥ ማለት እዩ። ምክንያቱ ክሰርሓሉ እዩ። ትማሊ ገሊኦም ጅሃድ እዮም በዚ መፅኹም ኢሎም ንህዝቢ ከበሳ የፍርሕዎም ነይሮም። ሎሚ ከዓኒ ብትግራይን ብገለን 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 ዝተደገፉ መፅኦም ኢኹም ከዓኒ፣ ሎሚ ከዓኒ ከምቶም ናይ ኣንድነት ከዓኒ በዚ ከዓ መፅኦም ኢኹም እዩ ክብሎም። እዚ ስርዓት፣ እዚ ስርዓት ከምኡ እዩ ክጥቀመሉ እዩ። ምክንያቱ ንሱ ኤክስፒሪየንስ እዩ ዘገድሶ እምበሪ ካልእ ዋላ ሓንቲ ዘገድሶ ነገር የለን። ንሱ እታ ዝበፅሓ በፂሑ ኣሎ። ስልጣኑ ከመይ ይሕውድ እዩ፣ መን ይሕግዞ፣ ሎሚ ፓወር ቤዝ ናቱ መን ነይሩ፣ እሞ ብፃዕቂ ከስርሖ ዝኸኣለ መን እዩ፣ ፅባሕ ከ መን እዩ ክኸውን፣ መን እዩ ክኸውን? ስለዚ exactly that is my fear። ሓታታይ እያ። ንሱ እዩ ታሽሙ ክገብር ዘሎ። ንሱ ነዚ ከይድገም እንድሕር ደኣ ተደልዩ፣ እዚ ንሕና ከም ኤርትራውያን፣ ከም ዜጋታት፣ ከም ገለታት ሓላፍነትና ክንስከም ኣለና፣ ክንስከም ኣለና። ሓላፍነት ክንሰከም እንድሕር ኮይኑ ከዓኒ ነዞም መንእሰያት ኣብ 50 ዓመት 60 ዓመት ኣብ መስርሕ ናይ ኤርትራዊ very complicated, very ታሽሙ ዝኾነ ታሽሙ ዝሓለፉ ሰባት ኣይኮኑን እዞም መንእሰያት። ብዙሕ ዝፈልጥዎ ነገር የብሎምን። ብዙሕ ዝፈልጥዎ ነገር፣ ብዙሕ ዲፕ ዝኾንዎ የለን። ሙክታር ሕሩይ፣ ኣቶ ሕሩይ ይዛረብ ነይሩ ዓንተ እውን። ምናልባት እዚ እኮኒ እንድሕር ኮንቴክስት ክተትሕዞ ደሊኻ፣ ኮንቴክስት ክተትሕዞ ደሊኻ፣ ሎሚ እንታይ እዩ ዝግበር ነይሩ? ትማሊ እኮ ኣቦታት እውን እዚ ሕጂ ሓታታይ ዝኣመቶ ነገራት እውን ገጢምዎም እዩ። ራቢጣ ኣልእስላሚያ ክትምሰር ከላ እኮኒ እቶም ኤርትራውያን ኣሕዋቶም ንዓታ ኣድላይነቱ እቶም ኤርትራውያን ኣሕዋቶም ብዝበለፀ ነገር ይሪኦ ነይሮም እሞ ነንሕድሕዶም ተበራሪኾም ኣብ መስረታትን ኣብ ገለን እናተመራረቁ እናክኢሎም ሃገር ከድሕኑ ክኢሎም። ኤርትራ ብሓንቲ ኤርትራ ኮይና ክትከይድ፣ whatever እቲ ሽግራት ንቅድሚት ይሃሉ፣ እታ ኤርትራ ሓንቲ ክትከውን ኣለዋ ተባሂሉ እኮ ሽዑ እውን ተገይሩ እዩ። ሕጂ እውን ናብ ከምዛ ዓይነት ፖለቲካ ብዘበኑ ሞደርን ማለት 1946፣ 45 ካልእ ፋክተርስ ነይሩ ክኸውን እዩ። ሕጂ 2023 ካልእ ፋክተር ክኸውን እዩ። ግን እቲ መንፈሱ ንሱ እዩ። ከመይ ጌርና ነዚ ማዕበል እዚ ናይ ሃገር ማዕበል ናይ ሃገር ደረጃ ክሰምዖ ዝኽእል ድምፁ ብኤርትራዊ ደረጃ ክስማዕ ከስምዕ ንክኽእል ከመይ ክንሕግዞ ኣለና እዩ እቲ ጉዳይ። ስለዚ እቲ ፊር ንሱ እዩ ዘሎ። እዚታት እዩ ከዓ እቲ ስርዓት ክጥቀመሉን ክሰርሓሉን ዝኽእል። ስለዚ ብታሽሙ ኣይኮነን። እቲ ሕጂ እታ ኮንክሉዥን እዚ ንምንታይ ኣድለየ ኣይኮነን እቲ ዝኸውን ዘሎ፣ ንምንታይ ከመፂኡ እዩ እቲ ሕቶ ክምለስ ዘሎ ሕቶ። ስለዚ I hope I answered እዚ partially፣ ዋላ ብምሉኡ ክዕግብ እውን ኣይክእልን ይኸውን፣ ግን ከምኡ እዩ ዘሎ። እቲ ሓላፍነት ናይ ኩሉ ሓላፍነት እዩ፣ ናይ ኩሉ ሓላፍነት። ስለምንታይ እዮም እዞም ተኣሽሙ ኣብዚ ግዜ እዚ ኣዳል ከዓ በቲ መፂኦም ዝብል ሕቶ ቀሊል ሕቶ ኣይኮነን። ክትምልሾ ኣለካ ኣብ ሃገር ደረጃ፣ ናይ ሃገር ደረጃ ክምልሶ ኣለካ። ነዚ ብሪገድ ንዓወቱ ክዕወት ዝደሊ ሸነኽ እዩ ዝምልከት መጀመርያ እቲ እዚ ሕቶታት እዚ። እዚ ከምዚ ዓይነት ሕቶታት፣ ከምዚ ዓይነት ተኣሽሙ። ሕጂ ክልተ ኮይኑ ኣሎ። ፅባሕ ሰለስተ ንኸይከውን ኢኻ ክትፅዕር ዘለካ። እቲ ከዓኒ እቲ ክልተ ሓደ ከመይ ገይሩ ሓደ ይኸውን ኢኻ ክትሓስብ ዘለካ። ኣብዚ ከዓኒ ናይዞም ተመክሮ ዘለዎምኒ ልቢ ዘለዎምኒ ታሪክ ዝፈልጡኒ እታ ኤርትራ ሲ እንታይ እያ፣ ከመይ እያ ኩነታታ፣ ከመይ እያ ተሰኳኺዓ ዘላ፣ ከመይ እያ ተፈጢራ ዘላ፣ እቲ ፎልት ላይንስ ኣበይ ኣበይ እዩ ዘሎ፣ እዚ ኩሉ ኣብ ግምት ዝወቱኒ ነዚ ኩሉ ዝርዳእ ሸነኺን እዩ ነዞም መንእሰያትና ክሕግዞም ዘለዎ። ተንክ ዩ ዳዊት። ሕራይ ሕራይ፣ የቐንየልና የቐንየልና። ሆፕሊ ክብረኣብ ተመሊሳ ትኾን ሕቶኻ። ዘይተመለሰት ሕቶ፣ ኣቱም ገዳይም ክሳብ ክንደይ ቅሩባት ኢኹም ነዚ ቃልሲ ንምድጋፉ ናብቲ ዝድለ ንምብፅሑ ግዴኹም ክትፃወቱ ትብል እያ። I think it's ንእግረ መገደይ ዶ ክምላዕ? ዳዊት። ገዲም በለና ዛራ ቀፅል ቀፅል ቶማስ። ሓደ ኣያ ሕሪ ይሓልፈኒ እምበር ገዲም እኮ እየ ኣነ ኸዓ። ብጣዕሚ በዚሕንስ በየን ከም ጅምር ዋ ሕፀር ኣብላ ደኺምና ኣለና። ግን ሓፃር ታሽሙ ክገብር እየ። ሓደ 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 ብሪጌድ ንሓመዱ ከም ዘሎ ገይሩ ይርዳኣና። እዚ ገዛ ከምኡ ክዛረብ ኣምስዮ ሓዲሩ። ብሪጌድ ንሓመዱ ኣብ ጀርመን፣ ብሪጌድ ንሓመዱ ኣብ ሆላንድ፣ ብሪጌድ ንሓመዱ ኣብ ኣሜሪካ፣ ሕጂ ዝጅምሩ ዘለዉ ሃገራት ገና በበይኑ ዋላ እቲ ኣባጋግስኡ ሓንቲ ትሰማምዑላ ነገር ኣላ። እዚ ፈስቲቫላት ናይ ህግደፍ፣ እዚ ዕንደራ ናይ ህግደፍ ጠጠው ክብል ኣሎ። ኩነ እዚኣ ዝተሰማምዕሉ ነገር ኣብ መንጎኦም የለን። ኣብ ሓንቲ ዓዲ ዋላ ኣብዚ ዓዲ እንግሊዝ ሕጂ ተመክሮይ ክነግረኩም ከሕፅራ ከዓ እየ። ንኣብነት ኣብ ዓዲ እንግሊዝ መጀመርያ ብሪጌድ ንሓመዱ ውድብ ዘይተወደበ ኣባል ብጣዕሚ ውሕድ እዩ ክኸውን። ንኩሎም ኣይፈልጦምን እየ፣ ግን 500 600 ተኣኪቦም ክሪኦም ከለኹ ብሩህ መጻኢ፣ ብዙሓት ኣባላት ናይ ብሩህ መጻኢ፣ ብዙሓት ኣባላት ናይ እዚ ፈልሲ EPCP ኣባላት ናይ ንሓመዱ ንባዕሎም ኣብዚኦም ዘለዉ ኣባላት ናይ Eritrean Government in Exile፣ ኣባላት ናይ ፎካስ ኤሪትሪያ መንበርስ ኮይኖም እዛ ፕላን A ትበሃል ኣቑሞማ። ኣብዛ ፕላን A ኣነ ኣብኣ ኣለኹ ብታ ግሩፕ ሕጂ። 90% ኣባላት ውድባት እዮም። ሓደ ወይ ክልተ ዘይ ኣባላት ኣለዉ። እንደገና ኣባላት ዘይ ውድብ ዘይኮኑ ከዓ ብእንግሊዝ ቋንቋ፣ ብፅሑፍ፣ ብክእለት፣ ብገለ ከዓ ዝተሓጋገዙ ከዓ ኦን ሳይድ ኣጥርዮም ኣለዉ። ሕጂ እታ ፕላን A ትብላ ዲፕሎማቲካሊ ን ፖለቲካሊ ምስቲ ስርዓታት ናይቲ ገቨርንመንት ናይ ዓዲ እንግሊዝ ዝዛረቡን ዝምጉቱን እዮም። There is fire going on. Extinguish ክንገብሮ ከነጥፍኦ ሓግዙና። እታ ዓንተ ወይ ዝተባህለት ብዘይ ፕላን A ብዘይ ፕላን B ኣይትኸይድን እያ፣ ትርጉም የብላን። ሕጂ ንሓመዱ ኢሉ ዝተበገሰ ከምዚ ኣብ ዝኾነ ውድብ ዘየለ ኣቱም ሰብ ብሓባር ክትሰርሕ ከላ እዛ ፕላን A እኮ በዓል ናፅነት ከነብዕል ተደለናስ በዓል ናፅነት ንሕና ኣይንብዕል ኣይንመፅና ዝበሉና እኮ እዮም ምሳና ዝሰርሑ። እንደገና ብመሰረቱ ኣነስ ዶክተርስ እሞ ኸ ከም በዓል ሕሩይ ዝኣመሰሉ መራሕቲ ገለ እዚኣ ተጋጊኹም እዚኣ ተጋጊኹም ትብሎም ብጣዕሚ ከቢድ። ግን ከዓ ኣያ ሕሩይሲ እቲ ዝፈሸለና ቅድሚ ሕጅስ ኣሕዋትና ኣይንወግእን ኢና፣ ዘይጎነፃዊ ኣገባብ ስለ ዝበሉ እዮም ተበላሽያ ኢሉ። ያኸ እዚ ትግርኛ ስፒከር ሕቑኡ ከይተሰብረ ህዝቢ ኤርትራ ነፃ ኣይወፅእን እዩ ምባል ዝነበረሉ ዘመን እኮ እዩ። ያኸ እንታይ ንዛረቡ ኣለኹም? ይትረፈና ከዓ ንሳ ትፅንሓለይ ትሕለፋ ከዓ። እንደገና እዚ ዘይጎነፃዊ ኣገባብ ኩሉ ዘይጎነፃዊ ኣገባብ እዩ ገይሩ። ሕጂ ጎነፃዊ ተባሂላ ክትፅዋዕ እንተኮይና እዛ ናይ ብርጌድ ንሓመዱ ኣነ ጎነፃዊ ኢለ ይፅዋዓኒ። ኣብቲ ፈስቲቫል ክኣትዉ መፂኦም ምእታው ከሊኦሞም ክልክል ዘሎ እዩ ዘጓንፅ ዘሎ። ሕጂ ከመይ ጌርካ ትገልፆ? ጎነፃዊ ዘይጎነፃዊ ኣብ ኣገላልፃና ከክም ድላይና ክነሽርፎ ስለ ዘለና እዩ። እዚ ሓንቲ እያ። ክሳብ ሕጂ ከዓ ኣብ ሓንቲ ኣረዳዳ ከም ዘይበፃሕና እዩ ዝረኣየኒ። ክውድኣ እንደገና ከዓ እታ እዚ መንእሰይሲ ነቒሉ ንሓግዞ ንሓግዞ ሕራይ ግን ከዓ ኣብ ፖለቲካ ሲ ናይ ፅባሕ ኤርትራ ከምዚ ስእሊ እዚ ማፕ እዚ ንሰማምዓሎ ኣገባብ ናይ ምሕደራ እናተባሃሃልካ እሞ ከዓ እንተወሓደ እቲ መሰጋገሪ ግዜ ከማን ከይተሰማማዕካ ሲ ንሓግዞም ንኺድ ጥራይ ንኺድ ጥራይ እናልና ኮይና ዓዲ ከምዚ ኮይና ዘላ። I am happy ዋላ ኣብቲ ፅርግያ ምስኦም ኸይድ ተሓጋገዝ እየ፣ ግን ከዓ ምስኦም ኮፍ ኢለ okay what's the next step ክንብል እንተዘይክኢልና ይመርሑና ንመርሖም ዋይ ንምራሕን ንመራሕን ብሓንሳእ ኮይና ንሰርሕ ዘይንሓስብ ንስዓቦም ጥራይ ዝብል ዘረባ እንታይ ይመፅእ? ድሓር እዚ ኣነ ኦልድ ጋርድ ስለ ዝኾንኩ ሲ ኣብቲ ምውጋእ ሓድሕድን ፍንፍጫል ስለ ዝነበርኩ ክሳብ ሎሚ ከምኣ ኢለ ኣለኹ። How on this symbol ተገሊፀ ብከምዚ ዓይነት ክሰስ? Who is free then? የለን ከዓ እቲ ከምኡ ዝብል ከይተረፈ እዩ እኳ part of symbol. So we have to ክርዳኒ ክእልኒ ገሊኡ ዝነጥብ ዝነበረ ዘረባታት። ሕጂ እዚ ንሓመዱ ልክዕ ከምዚ ናይ ይኣክል ደርጎፅቆፅ ኢሉ ህዝቢ ምስ ወረደ ኩሉ ኣባል ውድባት ከይተረፈ ብዘይካ ገለ ውድባት ኣብኡ ኣሎ። ይኣክልሲ ኣባል ውድባት ወይ ከዓ ስሩዓት ውድባት ዘይብሉ ኣይከይዱ ይፈልጥኒ ኣይከደን ከዓ። እዚ ናይ ሓመዱ ከዓ ልክዕ ከምኡ ፀጊምና ዘሎ ከምዛ ሕጂ ዋላ ዘይንሰማማዕ ፖለቲካዊ ርእይቶና ኣፀቢቑ ዝፈላለ ምስ ንሓመዱ ኮይንና ነዛ ፈርስት ስቴፕ ዘላ ብሓንሳእ ንኸዳ፣ ኔክስት ስቴፕ ከዓ ብሓንሳእ እናተማኸርና ከምዛ ኣብ ዓዲ እንግሊዝ ጌርናያ ዘለና ሲ ብውድባት ደረጃ ብሃገራት ደረጃ ሽዑ እዩ እዚ እስማዒል ኣድረስ ክኸውን ኣለዎ ዝብሎ ሰንሲቲቪቲ ዘለዎ ጉዳይና ኣድረስ ክኸውን ዝኽእል። እተን ውድባት ነዚ ዝተሰከማ ካልእ ዝተሰከማ ተመክሮ ዘለወን ንኩሉ ህዝቢ ኤርትራ ከዓ ዝፈልጣ ፓርት ኤንድ ፓርሲፕል ናይዚ ምንቅስቃሳት እዚ እንተኮይኖም ብሓንሳእ ተማኺርና ኦፍኮርስ ኣነ 30 ይርስ ዝበልክዎ ነገር እየ ዝዳግም ዘለኹ። እታ ካልእ ብጣዕሚ ትስሕብ ዘረባ ኣነ ከዓ ዝድግፋ እንተትኸውን ከዓ እዛ ናይ በዓል ሓወይ እስማዒል ወይ ከዓ በዓል ባይረ ዝብልዋ ዘለዉ ኣነ እውን ከም መንበር ናይ ስኒትና ኣብኣ መንበር ኮይነ ነይረ። እሳ ከዓ ኩሉ ስቴክ ዘለዎ ሰብ ተኣኪቡ እንዶ መሪሕነት የቑም። ኣቱም ሰብ ካብዚኣ ነዚ ስርዓት ክሳብ ነውድቕ ዲፕሎማቲክስ ንስራሕ ኢልካሲ ኣይናይ መንግስቲ እዩ ምሳኻ ጠጠው ዝብል ስርዓት ምስ ወደቐ ኸ? Don't even have a picture to sell to the people who want to stand with you ነቲ ስርዓት ከተልግስ ነቲ ፖለቲካ ABCD ፖለቲካ ከጠፍኣና ኣኺልኒ ኣንዊሐ ኣለኹ ይቕሬታ and thank you። ከምታ ሓወይ ቶማስ ዝብላ እንድሕሪ ክንረዳዳእ ክኢልና ንእሽተናን ዓቢናን we divide ourselves ኣረገውቲ ውድባት መንእሰይ when we can work all together እታ ፎርሙላ ከዓ ከምዛ ሕጂ ብዚ ጌርናያ ዘለና the first stage and then develop እናገበረ ከይድ ወዲ ኣለኹ። Thank you። ዳዊት ሓወይ ኣነ እቲ ሕቶይ ጎይትኦም ኣይመለሶን። ደሓር ከዓኒ ብመሰረቱ እዚ ሕቶ እዚ ከቕርብ ከለኹ ኣብ ምርኩስ ናይ ጎይትኦም ገይረ ክዛረቦ ስለ ዝደለኹ እየ። በዓል ጎይትኦም ከይዶሞ ዘለዉ ኣብ ብርጌድ ንሓመዱ እቲ ኣብ ዓለም ዝድነቕ ስራሕ እዩ። ውድብ ብፍላይ EPDP ዓብዪ ተራ ከም ዘለዎ ይፈልጥ። ንEPDP ግን ኣብ ዝተፈላለየ ቦታ ኣብ ሓምሻይ መስርዕ ዝሰርዑ ኣካላት ውድባት ከዓኒ ብእዝነይ ይሰምዕን ይዛረብን ኣለኹ። ሕጂ ነዚ በዓል ጎይትኦም ዝወሰድዎ ክጠቅስ እየ ዘይደለኹ። ነዚ በዓል ጎይትኦም ዝወሰድዎ ሓደ ከም ካድራት ኩልኹም እቶም ካድራት እቶም ተቓለስቲ ዝነበርና እንታይ እዩ ብርጌድ ንሓመዱ ኣብ ዝፅውዓና ቅሩባት ዲና እየ ኢለ። ጎይትኦም ቅሩብ ስለ ዝኾነ እቲ ዝወስዶ ዘሎ ስጉምትን ውድቡ እውን ደጊፉ ዝወስዶ ዘሎን የድንቆ። እተን ዘይወስዳ ዘለዋ ውድባት ግን ክነቕፈን ዋላ እንተዘይደለኹ ንዕኡ ክስዕባ ከዓ ይፅውዕ። ስለዚ እታ ሕቶ ኣይተመለሰትን። ሕጂ እውን ካድራት ተጋድሎ ሓርነት ኤርትራ ብፍላይ ካድራት ህዝባዊ ግንባር እውን ብዝለዓለ ደረጃ ኣባላት ኣመራርሓ ናይ ህዝባዊ ግንባር ከማን ኣብ ደገ ምሳና ዝቃለሱ ዘሎ ከም በዓል ዮሃንስ ፀጋይ ኣሕዋትና ንብርጌድ ንሓመዱ ኣብ ዝፅውዓና ብኸመይ ኢና ከነዕብዮ ክንቃለሱ ክንመርሖ ኣይኮንኩን ኣነ ዝብል ዘለኹ። ከመይ ኢና ንዕኡ ኣካሉ ኮይንና ክንሰርሕ ንኽእል? እዚኣ እያ እታ ሕቶይ። ብዝኾነ ኮይኑ ኣነ ንሱ ነንውልቅና ክንምልሶ ስለ ዘለና እውን ፀገም ኣይኮነን። እቲ ጎይቶም ዝበልካዮ ግን ኣብ ናትካ ተመርኩሰ እቲ ሕቶ ዘቕረብክዎ ክርዳእኩም ምእንቲ የቐንየለይ። I think ጎይትኦም ብዙሕ ነገራት ስለ ዝተንከፈ ግዜ ክንቀትል ኢና በብሓደ ክንመላለስ ተኮይንና። ዳዊት እንታይ ደኣ እሞ ሕጂስ ኣቕቢፅኩምና ዲኹም ክንድቅስ? ናና ክንመፃካ ኢና። ንስኻ ኣለኻ ዘለኻ ድሕሪኡ ድሕሪ ጎይትኦም ንስኻ ኢኻ ዘለኻ። ስለዚ ናብ ዝቕፅሉ ኢሎም ሓፍ ኣቢሎም ዘለዉ ክንከይድ ኢና። ዳሕራይ መዓልቲ ቀይርና ንዘራረበሉ። እቲ ጉዳይ ግን ናብ ውሱን ውድብ፣ ናብ ውሱን ጉጅለ፣ ናብ ገለ ዘተኩር ኣይኮነን። ብሓፈሻ ንዛረብ ዘለና እቲ ከም ገዳይም ተጋደልቲ ከዓ I think እቲ ናይ መንእሰያት ምንቅስቃስ ከምዚ ዝኸዶ ዘሎ እንድሕር መስርዕ ሒዙ ናቱ መራሕቲ ክፈጥር እዩ። ኣብኡ ከዓ እንድሕር ናትና ኢንፑት ኣድላይ ኮይኑ ናትና ተሳታፍነት ኣድላይ እንድሕር ኮይኑ I think ኣብ ጎኑ ኣለና። ጥራሕ ዘይኮነስ ኦልሬዲ ዝኸይድ ዘሎ ነገር እዩ። ጠቒሰ ነይረ ሓንቲ ወይ መብዛሕትኦም ኣብ መብዛሕትኡ ዝኸይድ ዘሎ ናይ ብርጌድ ንሓመዱ ስርሒታት ብዙሓት ኣባላት ናይ ውድባት ገዳይም ተጋደልቲ ኣለውዎ። እቲ ካይዳ እውን ከምዚ እዚኦም ገዳይም እዮም እዚኦም ገዳይም ኣይኮኑን ዝበሃለሉ ነገር ኣነ ብዙሕ ኣየስተባሃልኩም። መዓት ኮሄሽን ኣለዎ፣ መዓት ኮኦርዲኔሽን ኣለዎ፣ ምክብባር ኣለዎ which is good። ኣነ ግን ምናልባት ካብ ኢንዲቪዥዋል ፓርቲሲፔሽን ናብ ውድባዊ ደረጃ ክድይብ ኣለዎ ዶ? ሜይቢ። ግን እቲ ሕቶ ናይ ኣብ ከምዚ ዓይነት ኩነታት there are two conflicting ነገራት። There is cooperation and there is competition። ኣነ ሕጂ ባላንስ ከመይ ንሕልዎ? ኣነ ዋላ ንባዕለን እተን ከም ኤንቲቲስ ከም ውድባት ድየን ከም ምንቅስቃሳት ድየን ዝፍለጣ ኣብቲ ናይ ብርጌድ ንሓመዱ ጉዳይ ኣትየን ክንቀሳቀሳ ከለዋ ኣብዚ ጉዳይ እዚ ክጥንቀቃሉ ዘለዎን ነገር እዩ በሃላይ ኣነ። ኮምፒት ክገብራ ድየን? I think so። ክትወስዶ ትኽእል ነገር ኣይኮነን ግን ከብርሃ ኣብታ ፕላን ኤ ክወድእ እማ ምስ ወዲእኻ ጎይቶም ኮምፒቲሽን ክህልው እዩ፣ ኮኦፐሬሽን ክህልው እዩ። ሕጂ ምእንቲ ረብሓ ሃገርና ምእንቲ ረብሓ ቃልስና ከመይ እቲ ባላንስ ንሕልዎ? ሕጂ እዞም መንእሰያት እዚኣቶም ብዙሕ ኣወንታዊ ኣንፈታት ኣለዎም። ኣነ ብተግባር ከዓ ኣሪኦምና እዮም። ሕጂ ካብ ውሽጦም መሪሕነት ክወፅእ ክዓብዩ ክምከሩ እንደሊ ዶ? እወ። ግን እቲ ምምልላእ ክህልው ድዩ? I think so። ኣነ ኩሉ እቲ እስማዒል ዝብሎ ነበረ ዋላ ጎይትኦም እውን ሕጂ ክጠቕሶ ዝፀንሐ እንተ ደኣ ኩሉ ሸነኻት ክሳተፎ ዝኽእል ነገር ዘይፈጢርና ኩሉ ግዜ ብፀገም ከውድቐና ስለ ዝኾነ እዚ እውን ኣብ ግምት እንዳእተናዮ ክንከይድ ኣገዳሲ ኮይኑ ስምዓኒ። ብዝተረፈ ጎይትኦም ክንቅፅል ዶ ናብቶም ካልኦት? ሕራይ ብርሃነ፣ ብርሃነ ቀፅል። ዳዊት በል። ኣነ እኳ ብዓቕልን ዲስፕሊን እየ ተጸብየኩም እምበር መዓስ እየ ኢደይ ኣልዒለ ነይረ መሰለካ? ካብቲ መጀመርታ ኢዶም ደልዓሉ ቅድሚ ዕረፍቲ። እዚ ናትና ትዕግስትን ዲስፕሊንን ከይዓጀበካ እንድዩ። ዕረፍቲ ምስ ወጻእኩ ተራእኽዋሲ እታ ኣጥፊኤያ ነይረ ወፂኤ፣ እታ ፓውዘ ድሃብኩምና፣ እታ ዕረፍቲ ድሃብኩምና፣ ብድሕሪ ተራእኹ የላን እታ ኢደይ። መሊሸ ሰቒለያ፣ ግን ናተይ እወ ክፅበ ኣለኒ ኢለ። ሕጂ ኩሉ ናይ ብሓቂ ብጣዕሚ ብደደንቕ ኣስተምህሮ፣ ሓድሽ ፍልጠት፣ ንኩልና እውን ሓጋዚ ዝኾነ ነገር ብዙሕ እንዲና ተማሂርና። ሓንቲ ነገር ደይበፃሕናያ ነገር ግን ብፍላይ ሓው ዳዊት፣ እዚኣ ምልክት ናይ ብሪጌድ ንሓመዱ ሲ ከምዚ ይበሃሉ፣ ከምዚ ይበሃሉ፣ ፋሽስት ይበሃሉ፣ ናይ ትግራይ ይበሃሉ፣ ገለ መለ ሲ ልክዕ ኣብታ ኣጀንዳ ናይ ህግደፍ ኢና ንወድቕ ዘለና ኩሉ ግዜ። እዚ ደንበ ተቃውሞ ካብ ድፈልጦ ኣነ ሲ ዳርጋ 45 ዓመት ምስዚ ደንበ ተቃውሞ ተቃሊሰ፣ ኣብ ድብጻሕ ክሳብ ድበጽሕ በጺሐ እየ። ካብኡ ተስፋ ቆሪጸ፣ ከምዚ ሕጂ ብጻይ ፍሻለ ክብለካ ዝጸንሐ፣ ብዙሓት ኣብዚ ዘለና ተስፋ ቆሪጽና ካብኡ ሲ ኣብቲ ሃገራዊ ምንቅስቃስ ፍጹም ኢድና ክንህብ የብልና። ካብቲ ውድባት ስሒብና ግን ኣብ ኩሉ እቲ ሃገራዊ ምንቅስቃስ ኣብ ይኣክል ኣለኹ፣ ኣብዚ ሕጂ ብሪጌድ ንሓመዱ ኣለኹ። The last demonstration ናይ ብሪጌድ ንሓመዱ በርሊን ተገብረት ብሓላፍነት ደረጃ ብዶክተር ዘርኣ ብሩክ ተዋሂብኒ። ኣብ መንጎ ፖሊስን ኣብ መንጎ ብሪጌድ ንሓመዱን ሙሉእ መዓልቲ እታ ሰላማዊ ሰልፊ ኣካይደ እያ። ብጻይ ባይረ ኣለዉ ብኣካል፣ ወዲ ብላታ ኣለዉ ብኣካል። እቲ ብኡ ዝቐሰምክዎ ነገር እንተልዩ እፈልጥ እየ። ምናልባሽ ካብ ዓዲ ናብ ዓዲ፣ ካብ ሃገር ናብ ሃገር ዝተፈላለየ ብሪጌድ ንሓመዱ ከምቲ ዓንተወይ ብደደንቕ መንገዲ ገይራ ገሊጻቶ ነይራ ዶክተር ሰላ። ምስኡ እውን ክፍሎም እዚኣቶም ሲ ግደፍ ዶ እዚኣቶም ሕጂ ድጀመሩ እሞ ከዓ ኣብ ትሕቲ ምንታይ ዓብዮም ተቃሊሶም ተጨቂኖም ከርቲቶም ኣብዚ መፂኦም ሲ ነዚ ኩሉ እዚ ክኢሎም እመኑ ንብለኩም ኣለኹ። እቲ ንሳቶም ድሕልፍዎ ደለዉ we cannot imagine። ከምዚ ንሕና ድሓለፍና ኣይኮንናን። ንሕና ተሰዲድና መፂና ኣብዚ፣ ኣብዚ እውን ናብራና ጌርና ሓዳርና ጌርና ርእስና እንዳኸኣልና ብተወሳኺ ነቲ ውድባት ከነቃልስ ፀኒሕና። እዚ ቀሊል ነገር ኣይኮነን። ኣብዚ ልክዕ ከለዉ ኣብዛ ሰላማዊ ሰልፊት the last one ካብዚ ሙሉእ ዓለም ኣብ ኣውስትራልያ ድዩ ካናዳ፣ ኣሜሪካ፣ ስዊድን፣ ኖርወይ ክልተ ግዜ ናይ ጊሰን ኣብታ ቀዳመይቲ ጊሰን እመኑ ንብለኩም ኣለኹ እታ ፕላን A ስለ ደይተዓወተት በታ ፕላን B ተደይከዱ ነይሮም እንታይ ምመፀት ነይራ? እንታይ ምመፀት ትግምቱ ዶ? ወይለይ ግርጭት ክግበር እንድሕር ኮይኑ ሰባት ክፋግኡን ክቃተሉ እንድሕር ኮይኖም ህግደፍ በዓል ኣይትገብሩን ኢኹም ኢሎም ከልኪሎሞም ህግደፍ ንገዝኦም ተድኸዱ ነይሮም ብሪጌድ ንሓመዱ ከዓ ገዝኦም ምኸዱ። እንታይ ካብዚኣ ክንከስብ ንኽእል ነርና? ኣብ ክልቲኡ ሸነኽ ምደቀሰ እቲ ጉዳይ። ብድሕሪኡ ርኢኹሞ ኢኹም በዓል መን ኢኻ ትብሎ እዚ ኣወል ስዒድ ንስዊድን ሰዲዶም እንደገና እዚ ኩሉ ፈኸራ መሊሹ ናብዚ ክመፅእ ምስ ጀመረ እታ ፕላን B እሳ እያ ነዚ ኩሉ ደንበ ተቃውሞ ንኤርትራ ሽማ ኣልዒላ ከምቲ ዓንቲ ወይ ትጠቕሶ ዝነበረት ዶክተር ሰላም ብኩሉ ሜድያ ኣብ ሙሉእ ዓለም ኣብዚ ዝሓለፈ 20 ዓመታት ወይ 30 ዓመታት ከነመዝግቦ ደይከኣልና ሓንቲ ነገር ኩልኹም ደይትኸሕድዋ እቲ እዛ ሰማያዊት ባንዴራ እዛ መለይ ንሕና ሲ ኣበይና ተሰኪምናያ ደይከድና፣ ኣበይናይ ፌስቲቫል ሒዝናያ ደይከድና፣ ኣበይናይ ሰላማዊ ሰልፊ ሒዝናያ ደይከድና፣ ክሳብ 16,000 ትኣክል ስዊዘርላንድ ክንከይድ ከለና መን እዩ ብዛዕባና ተዛሪቡ? መን ከ ፈሊጥዋ? ግደፍ ዶ ንወፃእተኛስ ነቲ ሰዓቢ ነቲ ኤርትራዊ እውን ከነላልዮ ኣይከኣልና። እዚኦም ግን ፈቲና ፀሊእና ኣብ ውሽጢ ሓንቲ ዓመት ካብ ጊሰን ጀሚሮም ክሳብ እዛ ዕለት እዚኣ እታ መለይ ኣብ ሙሉእ ዓለም ሰማያዊ ገይሮማ። ፌስቲቫል ናይ ህግደፍ ኣብ ሙሉእ ዓለም ክግበር ከም ደይክእል ደው ኣቢሎሞ። ትብዓት ጅግንነት እዩ እዚ። እዚ ስለ ዝረኣና ከዓ ኣብ ጎኖም ኮይንና ከዓ ንሕና ከምዛ ክብለኩም ዝፀናሕኩ እዛ መወዳእታ ሰላማዊ ሰልፊ ዝነበረት ኣብ በርሊን እያ። ብደይ ዝኾነ ይኹን ዋላ ክንዲ መርፍእ ትኸውን ግርጭት ከይተረኣየት ብሰላም እቲ ፖሊስ ሓላፊ መፂኡ ክንደይ ዝኣኽሉኹም መፂኦም፣ እንታይ ከ ክጋጠም ይኽእል ኣብዚ ክብለኒ ከሎ፣ ኣነ ከረጋግፀልካ ዋላ ሓንቲ ግርጭት ኣይክትርእን ኢኻ ኣብዚ። ምክንያቱ እቲ ኣብ ጊሰን ድዩ ኣብ ስዊድን ድዩ ኣብ ካልእ ዝተኻየደ ግርጭት ኣብ መንጎ እቲ ደጋፊ ናይቲ መንግስትን ኣብ መንጎ እዚ ተቃዋሚን እዩ። ኣብዚኣ ግን መልእኽትና ናብቲ መንግስቲ እስራኤል ከነሕልፍ ስለ ደለና፣ ህግደፍ ስለ ደየለዎ ኣብዚ ዋላ ሓንቲ ግርጭት እውን ኣይክትርእን ኢኻ ኢለዮ። "You cannot guarantee me" እንዳበለኒ እዩ ኣትዩ። ወዲና 4 ሰዓት ሰላማዊ ሰልፊ ጌርና። በታ መብፃዕ ዳእተናዮ ከዓ እምበኣር ሕጂ ሰዓት 2 ነዊሕዎም። ክንደይ ዓበይቲ ደቂ 70 ደቂ 80 ካብ ፍራንክፎርት ብኣውቶቡሳት ድመፁ ተገቲሮም ጠጠው ኢሎም ውዒሎም ኣብኡ። ደሓን ነዊሕና ኣሎ፣ ሕጂ ሰዓት 1 ክንዓፆ ኢና ተባሂልና። ኣይትኣምንን ኢኻ። መዓስ ኢኹም ትውድኡ? መዓስ ኢኹም ትውድኡ? ብታ ትውድኡ ምልክት ሃበኒ፣ ምልክት ሃበኒ ብለን ነይሩ። በስ እታ ደብዳቤ ረኪብና ናብቲ እስራኤል ኤምባሲ ምስ ወዳእና ብድሕሪኡ ክንዓፁ ኢና ኢለ ብትግርኛ ነቶም ኤርትራውያን፣ ኣንቱም ደቅና ኣናብስ፣ ንሕና ዴራ ኣሪእኹምና ተዓዊትና፣ ሓንቲ ነገር ክላበወኩም ኢለ እዩ። ኣውራጃ፣ ሃይማኖት፣ ዓሌት ኣብዛ መንጎኹም ድሕሪ እቲኹም እስኹም ኣይትኸስቡ። ንሕና እውን እዞም ተስፋ ጌርና ሕጂ ደድሕሪኹም ንስዕብ ዘለና ኣቦታትኩም ኩልና ክንከስር ኢና። ካብዚኣ ሪሕኩም ብሓንቲ ድምፂ ኤርትራ ካብ ጫፍ ናብ ጫፍ ንህዝቢ ኤርትራ፣ ንኩሉ ህዝቢ ኤርትራ ድውክል ነዚኣ ሒዝኩም ተኸድኩም ምስ በልክዎም፣ እነመልኩም ኣብዚ ብፆት ክምስክሩ ይኽእሉ እዮም ባዕላቶም። ካብቶም መራሕቲ ናይ ብሪጌድ ንሓመዱ መፂኡ ማይክሮፎን ሒዙ፣ ኣንቱም ኣቦታት ኣያታት እተውን ኣብ መንጎ እለዩና፣ ምርሑና፣ ንሕና ወተሃደራት ኢና። እዛ ሎሚ ድብልዋ ዝነበሩ እዩ። ንሕና ወተሃደራት ኢና፣ ክንጎይ ክንዋጋእ ንኽእል ኢና። ኣማእክሉና ንስኻትኩም ከዓ ሽግር ኣለና ንሕና። ባይረ ኣለኻ ኣብዚ፣ ወዲ ብላታ ኣሎ ኣብዚ፣ ላሊምባ ክትምስክርዎ ትኽእሉ። ኣብ ቅድሚኦም ብማይክሮፎን ገይሩ ዝተዛረቦ እየ ዝነግረኩም ዘሎ። እዚኣቶም ኩሉ እቲ ዝገበርዎ ጅግንነት ድከሓድ ኣይኮነን። ብደይ ሓደ ፖለቲካዊ መምርሒ፣ ኣነ 40 ዓመት ኣብዚ ጀርመን ኣብ ኤምባሲ ሰሪሐ፣ ምስቲ መንግስቲ ጀርመን ክሳብ እቲ ርእሱ ከመይ ደኣ መሰለ ምትእስሳር እዩ ነይርኒ። ምስ ክንደይ መራሕቲ ውድብ ከይደ እውን ምስቲ መንግስቲ ጀርመን ኮፍ ኢለ ብዛዕባ ኣብ ኤርትራ ዘሎ ጉዳይ ክንሕብረኩም ኢልና ምስ ከድናዮም፣ ጠጠው በሉ፣ ብዚኣ ጠጠው በሉ። ብዛዕባ ኤርትራ እንታይ ኢኹም ክትሕብሩና? እስኹም ኣብ ደገ ኣለኹም፣ ንሕና ብኤምባሲታትና ብኢሮፕያን ኤምባሲ ወከልቲ every day every hour እንታይ ከም ትኸይድ ኣብኡ ስለ ንፈልጥ ብዛዕባኡ ከይተልዕሉልና። ካባኹም ንሕና ንፅበያ ነገር ኩልኹም ክንደይ ኣቦ ወንበር ኢና ክንቅበል፣ ክንደይ ናይ ወፃኢ ሓላፊ ኢና ክንቅበል፣ ሓንቲ ኮንኩም ምፁና። ንሕና እንድሕር ተቐቢልናኩም ኣውቶማቲካሊ ኤሮፕያን ዩኒየን ክቕበለኩም እዩ። ኤሮፕያን ዩኒየን ተቐቢልኩም ኣሜሪካ፣ ካናዳ፣ ኣውስትራልያ ኩሉ ክቕበለኩም እዩ። እዚኣ ክትገብሩ ተኽኢልኩም ኣብ ጎንኹም ኣለና ኢሎምና። መዓስ እዚ ይኣክል ከይጀመረ፣ ብሪጌድ ንሓመዱ ከይጀመረ ከሎ ክሳብ ሕጂ ከዓ ንሕና ተዓንቶይ ትብላ ዝነበረት ዶክተር ምን ኢኻ ትብላ፣ ንሕና ኢና እቲ ሆምወርክ ናትና ዘይሰራሕና። እሳቶም ኣብ ውሽጢ ሓንቲ ዓመት ንሕና 30 ዓመት ዘይሰራሕናዮ ሰሪሖም ዓዊቶም ኣለዉ። ንሕና ነዚኣ ክንገብራ እንድሕር ዘይክኢልና ከዓ እሳቶም ዋ በቲ ፌስቲቫላት ናይ ህግደፍ እንድሕር ጠጠው ኣቢሎሞ ብዲፕሎማሲ ብኢኮኖሚ ኩለና እዞም ኣብ ደንበ ተቃውሞ ዘለና ሲ ካብቲ እቲ ህግደፍ ገንዘብ እንዳውፀ ሕሉፍ ሓሊፉስ ነዛ ናይ መወዳእታ ኣብ ጊሰን ነበረት ኣባላት ናይ ፓርላማ ሲ ዋ እዞም ብሪጌድ ንሓመዱ እዚኦም ተጋሩ እዮም ከምዚ ኢሎም ክምስክሩ ክሳብ ድኽእሉ ብብላዕ እንዳብልዑ ይገብሩ እዮም። ብርሃን ኣቕርብ ዶ ተሕፅራ? ከሕፅራ ደሓን። እዚ ኩሉ እዚ እንዳፈለጥና ንሕና በጃኻትኩም ኣብ ዕንክሊል ኣይንእቱ፣ ኣብ ዕንክሊል ኣይንእቱ። እታ ክትስራሕ ትከኣል ንሕና 30 ዓመት ተመኪርና ርኢና ኢና። ክንበፅሓ ዘለና ነገር ክንበፅሕ ከዓ ሓደራኹም ንኩልኹም። ኣነ እውን ሎሚ ምሸት ኣብዚ ደእተወኒ ብዓቢ ተስፋ እዚ ምንቅስቃሳት እዚ ሲ ፀቕጢ ገይሩ ተፅዕኖ ገይሩ ነዚ ውድባት ኣብ ሓደ ምፅኡ ፅላል ከቕውም እዩ። እቲ ፅላል እንተቆሙ እዩ ከዓ ህዝቢ ኤርትራ እንታይ ድዩ ዝፅበ ብውሽጢ? እዚኣቶም ኣብ ደገ ኮይኖም ሓደ ዘይኮነስ እዚኦም ንዓና ፅባሕ ንጎ ዋ ሶማል ክገብሩና እንዲ ድብለና። ካብዚኣ ክንድሕን እንተኮይና ከዓ there is no alternative። ሓንቲ እታ ምልክት ናይ ዓወት ሓድነት ህዝቢ ኤርትራ ጥራሕ እንድሕር ሓሊና እዩ። የቐንየለይ፣ ወዲአ ኣለኹ። Thank you። ሰለስተ ሰብ ተሪፍኩም ኣለኹም። ከክልተ ደቂቕ ክህበኩም እየ፣ ብድሕሪኡ ክንዓፅው ኢና። ዋላ እዞም ተዛተይቲ እውን ቅሩብ ደኽሙ ኣለዉ፣ ኣነ እውን ቅሩብ ደኽመኒ ስለ ዘሎ። So ዓንደ ብርሃን ቀፅል፣ ሕፅር ኣቢልካ። ዓንደ ብርሃን ኣለኻ ዶ? ኣለኹ ድየ? ኢደይ ኣልዕለ ድየ? ድሓን ድሕር ዘየልዕልካ እስከ ውርዳ ክእል። Sorry, sorry። እሞ ከውርዳ ዶ? ኣውርዳ ኣውርዳ ዝበሃል የብሉን። ኣራይ፣ thank you, thank you ዓንደ ብርሃን። ዮሃንስ ባህቱ። ሕራይ ሕራይ፣ thank you ስኒትና ነዚ መሃሪን ልቦና ዝመልኦን ክቡራት ኣስተምህሮ ዝሃቡናን ኩሉ ኣብዚ ገዛ ዘሎ ከዓ ዝተፈላለዩ ሓሳባት ዝህብ ዘሎ ብጣዕሚ የመስግን። ንስኒትና ከዓ ምስጋናይ ወሰን የብሉን። ከምኡውን ንኣባላት መኣዲ ዘተ ከመይ ቀኒኹም ይብል። ናተይ ብዙሕ ርእይቶ ክህብ ኣይደልን እየ፣ ምክንያቱ ነዊሕ ሰዓታት ስለ ዝኾነ ሰብ እውን ተኣኸትሎ ኮይኑ ኣሎ። ግን ሓንቲ ሕቶ ኣለሃኒ። እታ ሕቶ ከዓ ምስታ ኣብ መንጎ ብሪጌድ ንሓመዱን ኣብ መንጎ ምቋም ሃገራዊ መሪሕነት ኣብ ደገን ሕቶ ኣለሃኒ። ንኣብነት ካብ ምንታይ እየ ዝብገሲ? ካብቲ ዶክተር ሳባ፣ I mean፣ መን ሽማ፣ sorry ኪዳነ፣ እታ ሽማ ኩሉ ግዜ ተጋጥመኒ እያ። ሰላም። ሰላም ሰላም። ሰላም ሰላም። ኩሉ ግዜ እታ ሰላም ሲ ናብ ሳባ ጥራሕ ይወስዳ። ይቕረታ። ካብቲ ዝበለቶ ሲ ከም ዝተረድኣኒ ንዓይ እቲ ምቋም ሓደ መሪሕነት ኢልካ ሕጂ ምኻድ ሲ ምስቲ ብሪጌድ ንሓመዱ ክጋጮ እዩ፣ ኣይክቃዶን እዩ እሞ ብወገነይ ቅቡል ኣይመስለንን ኢላ። ከም ሓፈሻዊ ከዓ ዝወሃበና ሓበሬታ እንተኮይኑ ኣብቲ መኣዲ ዘተ ምርሑና፣ መሪሕነት ግበሩልና፣ ንሕና ወታደራት ኢና ከም ዝበሃል ከዓ ይሕበር ማለት እዩ። ሕጂ ኣነሲ I really confused ኣብዚ ጉዳይ እዚ። ምክንያቱ ኣነ መንበር ናይ ይኣክል ነይረ፣ ኣብ ይኣክል ዝነበረና ተስፋ ዓብይ ነቕ ዘይብል ነይሩ። ብዘይ ተግባባነት ከዓ ሰሪሕናሉ። ኣብ መጨረሻ ግን ኣካይዳ ናይ ይኣክል ክቕየር ምስ ጀመረ፣ ክሱስ እናቐመጥና፣ ምልክት ሕቶታት እናቐመጥና ኸድና። ዋላ እውን ብደረጃ መሪሕነት ኣነ ኣብ ኣሜሪካ እየ ዝቕመጥ። ከም ኣብ ኣሜሪካ ዝቕመጥ ከዓ ነቲ መሪሕነት ናይ ሰሜን ኣሜሪካ ኣምፂና ብዙሕ ዘተ ኣካይድና። ዋላ እውን ንባዕሉ ሓደ ካብዚ ናይ ጆኖሳይድ ዝብል መርገፂ ዝተወስደ ብዛዕባኡ ልዒልና እውን ቻለንጅ ጌርና ማለት እዩ። ግን ስጋዕ መጨረሻ እውን ብዕግበት ተቐቢሎሞ ኣይደምደምዎን። ሕጂ እንታይ ኮይኑ ኣሎ? ይኣክል ከዓ ሓደ ክግለፅ ኣምስዩ ዝገዛ ይኣክል ንባዕሉ ሓደ እንትቲ ምስተን ውድባት ኮይኑ ከዓ ይኸይድ ኣሎ። ካብ ህዝባዊ ምንቅስቃስ ናብ ውድብ ተቐይሩ ሓደ መንበር ምስኣተን ኮይኑ ይኸይድ ኣሎ። ካብዚ ቀፂለ ብሪጌድ ንሓመዱ ከም ንሓመዱ ዘካይዶ ዘሎ ስርሒታት ሕጉስ እየ፣ ኣይቃወሞን እየ፣ ደጋፊ እየ ከዓ። ምክንያቱ ንህዝቢ ኤርትራ ዘገላግል ካብ ዝኣትይዎ ዘሎ ዓዘቕቲ መተካእታ ስለ ዘይተረኽቦ ካብኡ ንላዕሊ እሱ ጥራሕ እቲ ምርጫና ክንከይድ። እዚ ክብል ከለኹ ግን ዓዲ ከእትወና ኣይክእልን እዩ ማለት ኣይኮንኩን። ግን ምስቲ ኩሉ ሕሉፍ ናይ ክንትንትኖ ዘምሰና ናይ ውድባት ኣካይዳን ፍሽለትን፣ ምስዚ ናይ ይኣክል ኣመጻጽኣን ውድቀትን፣ ብሪጌድ ንሓመዱ ሕጂ እውን ብናህሪ ይቕጽል ኣሎ። ሰባት ኢና፣ ዓዲ ከእትወና ንደሊ፣ ክቑጸ እውን ኣይንደልን። ንባዕሉ ከም እንተታት ክመጽእ ጸንሐ እውን ናይ ምምጻእ ናይ ኣዳል እውን ይረአ ኣሎ። ዘይጥዑም ወረ፣ ዘይጥዑም ንፋስ እዩ። እንተተኻኢሉ ለባማት ኣለዉ፣ ንኽልቲኡ ናብ ሓደ ከምጽዎ ዘይከኣል ኣይኮነን፣ ይከኣል እዩ፣ ስራሕ ግን የድልዮ። ግን ፍጹምነት ጥራሕ ኣብ ብሪጌድ ንሓመዱ ሒዝና ክንከይድ ኣነ ኣይረኣየንን እዩ። ካብኡ ንላዕሊ ክንተዓጻጸፍ እውን ይግብኣና። ሓደ መሪሕነት ኣብ ደገ ኣቑምና ዕላውነት ዘለዎ ብዓለም ክፍለጥ ዝኽእል ሙሉእ ናይ መንግስትነት ኣቃውማ ሃልይዎ፣ ናይ ቁጠባ፣ ናይ ፖሊሲ፣ ናይ ዲፕሎማሲ፣ ናይ ካልእ ናይ ካልእ ወዘተ ሃልይዎ ምስ ዓለማት ክራኸብ ዝኽእል እሞ ድጋፍ ናይ ብሪጌድ ንሓመዱ ክኸውን ዝኽእል፣ ንዓና እውን ዓድና ከእቱ ዝኽእል፣ ንኩሉ ጸገማትና እውን ኣብ ሓደ ክጥርነፍ ዝኽእል፣ ዳይቨርሲቲ እውን ዘማልአ መሪሕነት ምቋም ስለምንታይ እዩ ኣብ ምልክት ሕቶ ዝወድቕ ዘሎ? ኣነ ኣይተረድኣንን እሞ፣ ነዚኣ ምናልባት ክትበርህ እንተኽኢላ ከም ሕቶ ገይረ ከቕርባ። የቐንየለይ። Thank you. ወንደርፉል። ዝወፃ ይብላን። ኦኬ። ጸጋዘኣብ፣ እንታይ እያ ሕቶ ድያ ናትካ? እወ፣ እዛ ሰላም ዳዊት። ሰላም። ኩልኹም ገዛ ከዓ ሰላም። ኢደይ ካብ ዘለዕሉ እኳ እዛ ኢደይ እንዳደኸመት ትወርድ ነይራ ባዕላ መስለኒ። ኣብቲ ላዕሊ እየ ነይረ ነው። ሕጂ ኩሉ እቲ ክሓቶ ዘለኹ ከይዱ እዩ። ኮይኑ ግን እንታይ እየ ዝብል፣ እታ ክብላ ዝደሊ እንታይ እያ? እቲ ዝተባህለ ካብ ምድጋም እንደ ሕጂ ክቆፀብ ደልየ። ግን እንታይ እየ ክብል ደልየ፣ እቲ ኣብ ኤርትራ ዘሎ ገበል ዘለለዮን ዝፈለጦን እንተ ደኣ ኣልዩ ኮይኑ ኣብ ዝሓፂር እዋን ብሪጌድ ንሓመዱ እዩ። ንሳቶም ከዓ እቲ ሓሞት፣ እቲ መሪር ሓሞት ሰትዮም ዝወፁ እዮም። እዞም ሰባት እዚኣቶም፣ እንታይ ምድጋም ክኾነና፣ ኣብ ዝተፈላለየ እዋናት ሎሚ ምሸት እውን እንተኾነ ንሕና ወተሃደራት ኢና ኢሎም። ከም ወተሃደራት መጠን ንሕና ክንለኣኽ፣ ዋልታ ህዝቢ ክንከውን፣ ምእንቲ ህዝቢ ክንብጆ ድልዋት ኢና ኢሎም። ዓጢቖም ተሲኦም ዘለዉ ቆልዑ እዮም፣ መንእሰያት እዮም ኩሎም። ሕጂ ነዚ ኣብ ግምት ኣእቲና፣ እቲ ኣብ ኣስመራ ዘሎ ገበል ዝበልክዎ እውን ብኢንፉዥን ዝኸይድ ዘሎ ሰብ እዩ። ኣብ ልዕሊ እቲ ዕድሚኡ ሲ፣ ዕድመ እኳ ብኢድ ኣምላኽ እንድዩ፣ ግን ኣብ ልዕሊ እቲ ዕድሚኡስ ጥዕንኡ እውን እንተኾነ ጥዑይ ከም ዘይሓስብ ንፈልጥ ኢና። ስለዚ እቲ ኣጋጣሚ ኮይኑ ገለ እንተጓነፎስ ወይ ተጸሊሉ ኣሲሮም ኣብ ገዛ እንተቐመጥዎ፣ ህዝቢ ኤሪትራስ እንታይ ውሕስነት ኣለዎ? ሓንቲ ውሕስነት ዘላ ሕጂ ውድባት 32 ዓመት ከይደን እየን፣ ክሰርሓ ጸኒሐን እየን። ናይ ውድባት ስራሕ ንምቅላል ኣይኮንኩን። እንታይ ደኣ እዞም መንእሰያት ከምዚ ኢሎም ኣብ ሓደ ዓመት ውሽጢ ዳርጋ ክብሎ ክእል እየ፣ ዋላ ካብ ዓመት ኣዋርሕ እንተወሰኸ፣ ኣብ ዓለም ኣፍሊጦማ ንኤሪትራ። ዋላ እኳ ሃገራት ወይ መንግስታት ዓለም እቲ ወፅዓ ኣብ ልዕሊ ኤርትራውያን ዝወርድ ዘሎ ፈሊጠን ዕቑባ ክህባ እንተዝፀንሓ፣ ንሳቶም ግን ኣብ ውሽጢ ዓመት ኣንበልቢሎማ እዮም። ኮይኑ ግን እንታይ ይሓቱ ኣለዉ ንሳቶም? ምርሑና ይብሉ ኣለዉ፣ እለዩና ይብሉ ኣለዉ። እዚ ካብ በሉ ኢሳያስ ገለ ነገር ተጓኒፍዎስ ንዕኦም እስኪ ንሕሰበሎም። ንሳቶም ዝብሎ ሸለል ንበሎ። ከም ገለ ነገር እንተ ኣጋጢሙ መሰጋገሪ መንግስቲ ድዩ ከነቕውም? በየን ንክትቃለስ እኳ ዘይተሰማማዕካ። ስለዚ ህዝቢ ኤርትራስ ኣብ ምንታይ ክወድቕ ኢልና ንሓስብ ዶ ውድባት? እሞ ንዕኡ ክገጥም ዝኽእል ወይ ንዕኡ ክትክእ ዝኽእል ኣብ ምድላው ከ ሰሪሕና ዶ? ክሳብ ሎሚ ኣይሰራሕናን። ነብሲ ወከፍና ሳምሶናይትና ሒዝና ከይድና፣ ሳምሶናይትና ሒዝና ንምለስ። እንተኽኢልና ተፈናጭልና ንምለስ። እንተዘይከኣልና ከዓ ኣብ ገዛና ተመሊስና ንድቅስ። ስለዚ ናይዞም መንእሰያት እስኪ ንሕሰብ። ኣይንሕሰብ። ነዚ ዘንፀላልወና ዘሎ ሓደጋታት ግን፣ ነዚ ዘንፀላልወና ዘሎ ሓደጋታት ወይ ዘንፀላልዎ ዘሎ ሓደጋ ንህዝቢ ኤርትራ ካብኡ ንኸነገላግሎ ወይ ከዓ ካብኡ ንኸነድሕኖ ብውድባት ደረጃ ዝተገብረ ወይ ዝተወስደ ስጉምቲ ኣሎ ዶ? ምክንያቱ እዚኦም ብሪገድ ንሓመዱ፣ ኣጀንዳ ናይ ብሪገድ ንሓመዱ ስለ ዝኾነ፣ ብሪገድ ንሓመዱ ናይ ፖለቲካ ሰባት ኣይኮኑን። ናይ ፖለቲካ ሰባት ካብ ዘይኮኑ፣ እቶም ናይ ፖለቲካውያን፣ ንሕና ፖለቲካውያን ኢና በሃልቲ ኣካላት ከዓ እቲ ምሕደራ ንዖም ይፅበ ዘሎ ማለት እዩ። ስለዚ እንታይ ዝተሓስበ ወይ ዝተገብረ ወይ ዝበለ ናይ 10 ውድባት ወይ ናይ ሸውዓተ ውድባት ወላ ናይ ሓሙሽተ ውድባት ኣይኮንኩን ዝብል ዘለኹ። ብምሉኡ ደንበ ተቃውሞ እዚ ንሳቶም ዝሓልምዎ ዘለዉ ስልጣን ድሕሪ ለውጢ ምምፅኡ ደኣ እምበር ለውጢ ምስ መፀ ስልጣን ክርከቡ ይክእሉን እዮም። ምክንያቱ 50 ሰባት መራሕቲ ክኾኑ ይክእሉን እዮም። 50 ውድባት ክመርሑ ኣይክእላን። ሓደ ኮዋሊሽን እንተዘይተፈጢሩ፣ እቲ ኮዋሊሽን ከዓ ካብ ሕጂ እንተዘይተፈጢሩ ኣይከውንን እዩ። ገዛኣብ ሓወይ፣ ነዚኣ ዝምልሹ ኣባላት ውድባት ኣብዚ የለውን ሕጂ። ኣለን ጎይቶም። ቁሩብ ብሕፅር ዝበልካ ፅቡቅ። ኣበይ ከድኩም ኣለኹም እምበር፣ ንስኻስ ሓደ ካብኦም እንዲኻ። ክምልሱልካ ሲ ቁሩብ ሕፅር ኣብላ ዘረባ። እወ፣ ንኩላህና ርእይቶና እውን ክንህበሉ ኢና እኮ ደሊ። ሕጂ እቲ ቁሩብ ቁሩብ ሰብ ነዊሕዎ ኣሎ እቲ ኣኼባ መስለኒ። ስለዚ ቁሩብ ሰብ ኣውርድ ኣምሲኻኒ ደኣ እንታይ ክገብር? ከይበልኩ ከይድ ኢለ እታ ኢደይ ካብ ኣልዓልኩ እምበር ዳዊት ገብረመስቀል ካልእ ኣይኮንኩን። ሰላም ካብኡ ከለኻ እሞ። እወ፣ ጸጋውን ርእየያ ነይረ። ሰላም በለለይ ኢኻ፣ ሕጂ ግን ኣይርእያን ዘለኹ። እወ፣ ካልእ እቲ ወይ እታ ክብላ ዝደለኹ ሲ ንካልእ ገዲፍናስ ንህዝብና ንሓስብ ዶ? እቲ ኢሳያስ ዝዘርኦ ዘሎ መርዚ ንዑ ንምድቃስ ኣንጻሩ ሰሪሕና ንፈልጥ ዶ? ወይ የቐንየለይ። Thank you, thank you. ምክንያቱ ወዲ ኩሉ ዝበሃል። Okay፣ ሰላም። እታ ሓንቲ ሕቶ ብዛዕባ ናይ ኣወዳድባ ጉዳይ ዘለዓላ ዮሃንስ መሊስኪ ናይ መወዳእታ ኮመንትስ ናትኪ እንተሂብክና ብኣኣ። ሰላም ከይዳ መስለኒ። ምናልባት ቸክ ግበር። Sorry፣ ምህላው ኣለኹ ግን I haven't been paying attention እቲ ሕቶ ናይ ዝክሮኒ፣ ግን ምናልባሽ ናይ ኣቀራርባ ኢምባላንስ ነይሩ መስለኒ። እንታይ እየ ዝብል ነይረ? ምርሑና ክብሉ ከለዉ ወይ ከዓኒ ጋይድ ግበሩና ክስታይ ክብሉ ከለዉ መሪሕነት ኣብ ልዕሌና ኣቑሙልና ማለት ኣይኮነን። መሪሕነቶም ኣለዎም እምበረይ ብዘይ ወላ ሓንቲ መሪሕነት ሲ ኣሽሓት እኳ እዮም ዝእከቡ ዘለዉ። ስለዚ ሲ let's not delude ourselves። ንሕና ኣብ ሓደ ኮመንት ሪኤ ብጣዕሚ ዘሕዘነኒ ኣብ ትዊተር ብቐረባ ግዜ ሲ ሓዲኦም ካብቶም መንእሰይ ክስቶ for president ኢሉ ይፅሕፍ። መቸም ኣብዚ ውሽጢ ካብ ዘለኹም ኩልኹም ኣብታ ግዜኹም በቲ ተቕርብዎ ሓሳብ ክስቶ ፕሬዚደንትና ተዝኸውን ተባሂሉልኩም እዩ፣ ኩልኹም ተባሂሉ። ሕጂ ልክዕ ከምኡ ከዓ ንሳቶም ከምኡ ኢሎም and then somebody that I respect so much respond እንታይ ኢሉ፣ እዚ semi illiterate ዝኾነ ሰብ ከመይ ገይሩ እዩ ንኤርትራ ክመርሓ ኢሉ መሊሹ ዓብዪ ሰብ። And I was gutted, gut wrenched። ኣሽሓት መሪሑ ዝኸይድ ዘሎ ሰብ እዩ እዚ። እቲ ከምኡ ዝተባህለሉ ሰብሲ ቀዳማይ ነገር semi illiterate ኣይኮነን። ኢንግሊሽ ከም ናህና ከይክእል ይኽእል እዩ፣ PhD ከይህልዎ ይኽእል እዩ፣ ግን ብዓቕሙ በቲ እቲ ኩነታቱ ዘፍቀደሉ ዝተምሃረ ሰብ እዩ። በታ እታ ዓዲ ዘፍቀደትሎም፣ ኩነታቶም ዘፍቀደሎም። ስለዚ let's not undermine them, let's not underestimate them, and let's recognize the fact that ንሕና ኣሽንኳይዶ ንዓታቶም ደሚርና ክንመርሕ ነቲ ባዕላህና ዘቆምናዮ civic organizations ይኹን political organization ናይ ምምራሕ ዓቢ ጉድለታት ኣርኢና ኢና። So ምርሑና ክብሉ ከለዉ ብኣይድያ እዩ፣ ኖት መሪሕነት ኣቆሙልና ማለት ኣይኮነን። So ነዚ ክስታይ ክብል ኣብ መወዳእታ ዘለኒ ኮመንት ኩል ሻዕ ከምቲ ኩል ሻዕ ድብሎ፣ ንስኻትኩም ተዘይትህልዉ ኣብ ቃልሲ ኣይምኣተኹን ኣነ፣ ባይታ ምተረኽበን። ስለዚ እቲ pathocratic ወይ ድማ ሕልና ኣልቦ መሪሕነት ከም ኖርማል ምተወሰደ ነይሩ። ግን ንስኻትኩም ስለ ዘለኹም ቀዲምኩምና ostracized ኮይንኩም፣ ብዙሕ ነገር denied ኮይንኩም፣ መብዛሕትኹም እታ ዝተቃለሰትኩምላ ሃገር ከማን ከይረገፅኩም ክሳብ ሕጂ እውን ቃልሲ ትቃለሱ ስለ ዘለኹም ንሕና ከዓ መእተዊ ፖይንት ረኪብናሉ ማለት እዩ። ንሕና ከዓ ፖይንት ስለ ዝረኸብናሉ እቶም ብትሕቴና ዘለዉ ከዓ hopefully ንእሽተይ እውን ትኹን ነቶም ንኣሽቱ ሕጂ ዝመፁ ዘለዉ ከዓ ቁሩብ መእተዊ ኮይንናዮም ንኸውን ኢለ ስለ ዝኣምን I would like to thank you. I would like to ነቶም ነዚ ኦርጋናይዝ ዝገበርኩም የመስግነኩም። ብዙሕ መንገዲ ኣለና፣ ሓቢርና ክንቅፅል ኢና፣ ግን ብዙሕ ናይ ኣቃዋማን ናይ ኣተሓሳስባን ናይ ኣሰላልፋን ለውጢ ከድልየና እዩ። Thank you. Thank you, thank you, Salam. Your contribution is very much appreciated. የቐንየልና። Okay, next ቶማስ ተሃዊኽካ ኣለኻ መስለኒ። ቁሩብ ብዛዕባ ኣብኣ ገለ ክብል ኣነ ዮሃንስ እየ። እንታይ እየ ዝብል ነይረ ሲ ሓፈሻዊ እቲ ሕቶ ነዚ ገዛ እዩ ኣነ ኣቕሪበዮ፣ ግን ከም ኣብነት እየ ነቲ ስማ ገሊፀዮ። ዋላ ከምዚ መጨረሻ ዝገለፀቶ እውን ንሕና መሪሕነት ንዓቶም ከነቑመሎም ዘይኮነስ in general እቲ መሪሕነት ነቑሞ ንሙሉእ ኤርትራዊ ዝጥርንፍ ምዃኑ እየ ክስታይ ይገብር ነይረ። ሕጂ ምስታ ንሳ ዝበለታ ሲ ማለት ክጋጨዋ ይኽእላ እየን እተን ሓሳባት፣ ከምኡ ተረዲእዋ ክኸውን ይኽእል እዩ። ኣነ ግን ከምኡ ይኮነን ተረዲእኒ። ኣነ ብጀነራል እቲ ከነቑሞ ዘለና መሪሕነት ንዕኦም ንምምራሕ ጥራሕ ደይኮነስ in general ነቲ ቃልስና ውሕስነት ክንገብረሉ እንተ ደኣ ኮይንና ኣብ ብሪጌድ ንሓመዱ ጥራሕ ተኣማሚንና ክንከይድ ኣይግባእን እዩ የብል ነይረ። ነዚ ገዛ የውርድ እየ ትሕቶ። Thank you. Thank you. All right, Thomas. No, yeah, thank you, ዳዊት፣ ንኩልኩም የቐንየልና። ከምዚ ሰላም ዝበለቶ ንሳትኩም ኣቦታትና ኣያታትናን ወይ ሰንዳታትና እንተዘይትህልው ንሕና እውን ኣብ ማይ ሰዓብናዮን። ብጣዕሚ የቐንየልና፣ ክብረት ሃበልና ንኩላትኩም ሓርበኛታት ኣብዚ ዘለኹም። ብምቕፃል not to insult your intelligence ዝበፅሕናዮ ዘለና መድረክ ከመይ ገይረ ዝገልፆ ከም ባናና እያ። ባናና እታ መቐረታ ኣብታ ጫፍ እያ። ንኸምኡ ኢና ካብ ብላዕሊ ንኸፍላ። ሕጂ እቲ ቃልስና ኣብቲ መቐረቱ በፂሑ ኣሎ። እቲ ዓንዲ ግን ክንርስዖ የብልና። ንሳትኩም ኢኹም እቲ ዓንዲ ተኸልኩሞ እሞ በትን በትን ዝኾነ ዴፊኒሽን ክወሃቦ ይኽእል እንድዩ፣ ግን ህድእ ኢልና ኣብቲ ኣቋማና ካበይ መፂና ናበይ ንኸይድ ኣለና ኣብቲ መቐረት ናይቲ ቃልሲ በፂሑ ስለ ዘሎ ኩሉ ወለዶ ከዓ ነናቱ ድጋፍ እንዳገበረ ነቲ ቃልሲ ስለ ዘምፅእ ሓርነታዊ ቃልሲ ከዓ ጠጠው መበሊ የብሉን፣ ቀፃሊ እዩ ዝኸውን። ወላ ዝኸፍአ እዋን ምስ ሰገርናዮ እውን ንምሕላው እውን ነቲ ንተኽሎ ክንገብር ንቃለስ ስለ ዝኾንና ኣብኡ ድሂብና ይሓይሽ። እቲ ውድብ ክህሉ ፅቡቅ እዩ። ኣነ ኩሉ ሻዕ ዝብሎ እንተበዝሓ እውን ኣይፀልእን እየ፣ ይብዛሓ። ስለምንታይ ሓሳባት እዩ ዝመፅእ። እንታይ ዳ ክኸውን ዘለዎ ነቲ ሓሳብ ነብስለሉን ንትካትዓሉን ንቕበሎን ሕግን ሕጋውነትን ነስርፀሉ ቦታታት ክኽፈት ኣለዎ በሃላ እየ። እንታይ ማለት እየ? ውድብ እዚ ሕጂ ወሪዱና ዘሎ ብናተይ ኣገላልፃ ቅድሚ ሃገርሲ ህግደፍ ይስራዕ። ከምኡ ኮይኑ ኸውን ከዓ ውድብ መሳርሒ ነቲ ፖለቲካዊ ራይት ንብሎ ወይ እቲ ፖለቲካዊ ንገልፀሉ መድረኽ እዩ ደኣ እምበር ልዕሊ ሃገር ኣይከውን እዩ፣ ልዕሊ ሕጊ ኣይከውን እዩ። ናይ ዝበዝሓ ናይ ዝወሓዳ ኣይኮነን። እቲ ዋና ነገሩ እቲ ህዝብና እቲ ህዝቢ ሕግን ሕጋውነትን መሰላቱን ዝገልፀሉን ኣስካላ ኣስካላ ዝድይበሉን ዘውርደሉን ክረክብ ባይታ ክንስዕር ኣለና። ውድባት በዚሐን ሓደ ክኾና ኣለወን? ኖ፣ ሓደ ክኾና የብለን። እምበሺ ክበዝሓ ኣለወን። ከምዚ ሎሚ ዘምሰናዮ ዝተፈላለዩ ሓሳባት እንዳምፃና ክነህብትሞ እዩ ጥራይ ዘለና እየ ክብል ደሊ። ብዝተረፈ የቐንየለይ። ፅባሕ ሶኒ ስለ ዝኾነ ናይ ቆልዑ ከዓ ዝተሃገቡ ስለ ዝኾነ እየ ዳዊት ተሃዊኸ። የቐንየለይ ንኩልኹም ብጣዕሚ የመስግን። ነዞም ምሳይ ዘምሰኹም ፓነሊስት ከዓ ብፍላይ ንሓርበኛ ኣቦናን ከመስግን ደሊ። እቲ ተመክሮኹምን እቲ ሓላፍነት ዘሕለፍኩሞን ክትሰጋግሩልና ንፅበ። ንሓርበኛ እስማዒል እየ ዝብል ዘለኹ። ንኩልኹም እውን ግን ምሳይ ስለ ዘምሰኹም ብጣዕሚ ክብረት ይሃበለይ። ምሳኹም ተሰሪዐ ወላ ንዮሃንስ እውን የመስግን። ሰላም የቐንየልና። ሰላም እውን ከምኡ ሰላም መሰታይ ስለ ዝኾነት ኢኹም ዝብል ዘለኹ ግን ደሓነይ ንዓኻትኩም ግን ብዝያዳ የቐንየልና፣ ክብረት ይሃበልና። Thank you. እስማኤል፣ ብዛዕባ እታ እንታይ ዝተዳለወ ነገር ኣሎ ትብል ሕቶ ተገዛብ ዝደርበያ ነይራ እሞ ንዓ ሓዊስካ ናይ መወዳእታ ኮመንት ተሃብካና ፅቡቅ። No, I didn't get it. እንታይ ብምንታይ ሸነኽ እዩ? እንታይ ዝተዳለወ ኣሎ? ፅባሕ ንግሆ ኣብ ዓድና ገለ ለውጢ ተመፂእሲ እንታይ ኦኬ፣ ወል ንሱ እየ ዝሓትት ዘለኹ። ኣነ እውን እኮ ሓትት እየ ዘለኹ። We don't know, we don't know. ስለዚ ሕጂ ግዜ እንከለና ንቐርብ እንድዩ ኩሉ ንዛረበሉ ዘለና። እቲ ጉዳይ በየን ይሓይሽ፣ በየን ይፅግም፣ እዚታት ኢና ንዛረብ ዘለና። To be sure, there is nothing, there is nothing ready, there is nothing ready. ግን ተመክሮ ኣብ ቅድመና ስለ ዘሎ እንድሕር ደኣ ገለ ዘይጌርና፣ ንኣብነት ሲ ኣነ እዚ ሜዳ ኤርትራ ዝፀፈፈሉ ታሪክ ክንዝክር እንተኮይንና ህዝባዊ ግንባር ብሒቱ፣ ሜዳ ብሒቱ ምኻዱ፣ በይኑ እንታይ ምኻዱ ኣበይ ከም ዘብፅሓና ንፈልጥ ኢና። ምናልባት ሲ ለባማት ነርና እንትንኸውን፣ እኹል ዝኾነ ንቕሓት እንተዝኸውን፣ ዋላ እውን እቲ ኣብ ሜዳ ቅድሚ 91 ዝነበረ ንቅድሚት ገዲፍካ፣ ከም ኤርትራውያን ሓደ ንኩሉ ዝሕውስ፣ ንኩሉ ማለት ዝውክል መስርሕ ተጀሚሩ እንተዝነብር እሱ ነይሩ። ግን ሕጂ እውን እዚ ቅድመና እንከሎ ሲ ከምኡ ዓይነት ንኸይድገም ጋራንቲ የለን። ስለዚ ንዕኡ ዝቐረብናዮ ነገር የለን እየ ክብል ዝኽእል ጸጋዘኣብ። ስለዚ እቲ ሕጂ ክንዛረበሉን ክንኮነሉ ክንጥንቀቀሉን ዘለና ክንጠንቀቀሉን ዘለና ፅባሕ በቲ ኮይኑ በቲ ኮይኑ ለውጢ ክህሉ ይኽእል እዩ። እቲ ዕድል ዝረኸበ ወይ ከዓ ከቃለስ ዕድል ዝረኸበሉ ቦታ ዘሎ ኤርትራዊ እዩ ሓርኮትኮት ዝብል ዘሎ። እዚ ድማ እዚ ዕድል እዚ ተጠቒሙ ያኔ ጥርኑፍ ዝኾነ ስራሕ፣ ሃገራዊ ዝኾነ ስራሕ ሰሪሑ ነቲኦም ከምዚ ናይ እዚ ካልእ እዚ ዕድላት እዚ ዝተረኽበሉ፣ ዝረኸቡ ዕድል ዘይረኸቡ ሸባት ኣብ ሱዳን ድዩ፣ ኣብ ውሽጢ ኤርትራ ድዩ፣ ኣብ ኢትዮጵያ ድዩ፣ ኣብ ኡጋንዳ ድዩ፣ ኣብ ኩሉ ዘሎ ኤርትራዊ ንዕኡ ይውክለኒ እዩ ዝብል ታሽሙ ይኸውን ዘሎ። እዚ ኣንተቦይ ዝብሎ ዝነበረ እቲ መጨረሻ ዝሓተተ ዮሃንስ ይመስለኒ ሓቲትዎ ዝነበረ ሲ ጠርናፊ ዝኾነ ሓይሊ ያኒ ወኪል ናይ ህዝባዊ ወኪል ንኩሉ ነብሱ ይውክለኒ እዩ ክብሎ ዝኽእል ተዘይተገይሩ ሲ የለን። ያኒ እቲ ክግበር ዘሎ ተቐረብ ዘለዎ በጋ እዚ ገዛእ ዝሓቶ ዘሎ ንሱ እዩ። ያኒ እሱ ከዓኒ ሕጂ ኣብ ክትዕ ዘሎ በየናይ ኣቢልካ ኢኻ ኣብኡ ክትበፅሕ ትኽእል እዩ ዘሎ። ያኒ ሕጂ ከምዚ ዘለዎ are we satisfied? ያኒ ንኣብነት ሲ ኣብ ድሙዕ ዝኾነ ቃልሲ ኣብ ዓዲ እንግሊዝ ይኸይድ ስለ ዘሎ doesn't mean the same is going in Canberra or in Melbourne in Australia or Sudan or Egypt. የለን የለን። ከምኡ ያኒ doesn't mean ያኒ ከምኡ ዝኸውን ዘሎ። The proper thing is how do we ነዚ ሲ ከመይ ገይርና ንዝርግሖ እዩ ክኸውን ዘለዎ። ያኒ እዚ ፅቡቅ ኣተሓሕዛ ዝኸይድ ዘሎ ኣብ ዓዲ እንግሊዝ ፅቡቅ ይኸይድ ዘሎ፣ ኣብ ሆላንድ ከምኡ ዶ ይኸይድ ኣሎ? ኣብ ጀርመን ከምኡ ይኸይድ ኣሎ? ኣብ እስራኤል ከምኡ ይኸይድ ኣሎ? ኣብ እስራኤል ኮነ ሕጂ ክፈላለዩ ጀሚሮም በዚኣ ናይ ሕጂ ዘላ ውግእ ሲ ኣብኡ ንገዛ ርእሶም ሲ ያኔ it is reflecting on them ያኔ on them ያኔ። ሕጂ በጋ እቲ ዘሎ ከመይ ጌርካ ኢኻ ሃገራዊ ትገብሮ? ሃገራዊ ክትገብሮ እንከለኻ you have to change the approach, and the approach is all of us ከም ዜጋታት ኤርትራ ኮይና እቲ ምናልባት እዚ ዝዓገብናሉ ስነ ሓሳብ ዝውክል ውድባት እና ብክብረቱን ብክንታሽሙን ኣብ ቦትኡ እንከሎም ከመይ ጌርና how do we ያኒ ሲ እዚ እንታይ ዝብሎ ኤነርጂ ናይ ህዝቢ ነዚ ከቃለስ ዘልዩ ዘሎ ኤነርጂ፣ ደቂሱ ዘሎ ኤነርጂ ከመይ ገይሩ ስቲሙሌትድ ኮይኑ ከመይ ገይሩ ያኒ ሓደ ድሙዕ ዝኾነ ስራሕ ይሰርሕ ኢና ክንዛረብ ዘለና። ያ እሱ ከዓኒ እታ ክንሰማማዓላ ንኽእል። It's not the question of እዚ እዞም መንእሰያት እዚ ምርሑና ይብሉ ኣለዉ ክበሃል ከሎ መን እዮም እቶም ንመን እዮም መርሑና ዝብሉ ዘለዉ? ያ ንመን እዮም መርሑና ዝብሉ ዘለዉ? ወይ ከዓ እቶም ካልኦት ከዓ ኣብነት መሪሕነትኩም ክገብሩ ኣለዎም ዝብሉ ዘለዉ ከዓኒ መን እዮም እቶም እቲ ዘሎ? እቲ question of process ያ እቲ ፕሮሰስ እዩ ዝፅዋዕ ዘሎ። እቲ ፕሮሰስ ናይዚ መሪሕነት ናይ ዝቆመሉ ፕሮሰስ ንሱ እዩ ዝድለ ዘሎ። ኣብኡ እዩ ከዓኒ እቲ ፀዓታትን እቲ ኣበርክቶታትን ክህሉ ዘሎ። ያ እታ ኩላ ክሰማማዓላ ትኽእል ኣነ ከበርክት እንተኮይነ ኣነ I have to accept, I have to persuaded እዚ ጉዳይ እዚ ከም ሓደ ናሽናል ሓደ ሲቲዝን ይምልከተኒ እዩ። ስለዚ ጉባኤ ክፍፅም እየ ኢለ ክዓግብ ኣለኒ። ያ እዚ ክዓግብ እንተኮይነ ኢጣር የድልየኒ ኣሎ። ዶክተር ሕሩይ ይብል ነይሩ ሲ ኢጣር ወይ ከዓ ፍሬምወርክ የድሊ ኣሎ። ያ ፍሬምወርክ ናይዚ ስርሒታት እዚ ክጅምርሉ ዘለውን ክምዕብለሉ ዘለውን ክውድኣሉ ዘለውን ዘሎ ቦታ ኣድራሻ ያኔ ኣለዎ። ያ ናቱ ፕሮሰስ ኣለዎ። ያ ብከምኡ ስቕ ኢሉ ክመፅእ ኣይክእልን እዩ። ያ ከምኡ ኢሉ ክመፅእ ኣይክእልን። ኣነ እቲ ፊር ዘሎ ያኔ ናይ ብሓቂ ፍርሒ ዘሎ ወል ባንክ ናይ ታርገትስ ክውዳእ ይኽእል እያ። ስራሕ ክውዳእ ይኽእል እዩ። ወይ እዚ ስርዓት ኣብ ደገ ዝገብሮ ገለ ዝገብሮ ብሰክረት ገይሩ ገዲፍዎ እታ ሃገር ጥራሕ ኣብታ ሃገር ዘሎ ምስኡ ክሰማምዑ ዝኽእሉ ከዓኒ ብዝተፈላለየ መፈራርሒ ጉዳያት እናምፀአ ብኡ ገይሩ ክኸይድ ይኽእል። Another 5 years, another 4 years እዚ ሕጂ ዝኸይድ ዘሎ ተኣሽሙ ክደክም ይኽእል እዩ። It can simply exhaust itself ማለት እቲ ኤነርጂ ናቱ ሲ ክኸውን ይኽእል እዩ፣ ክደክም ይኽእል እዩ። ስለዚ ናይዚ ጋራንቲ የለን፣ ኣስለን የለን። ወዳሕራይ ዲሰንትራላይዝ ዝኾነ ኣገባብ እዩ ክኸይድ የብሉን። ሕጂ ንሪኦ ዘለና ኣብ ኣሜሪካ ዘሎኒ፣ ኣብ ዓዲ እንግሊዝ ዘሎኒ፣ ኣብ ጀርመን ዘሎኒ፣ ኣብ ገለን ዘሎኒ ተኣሽሙ እንድሕሪ ኮይኑ መመሪሕነቱ ክገብር እንድሕሪ ኣሎ ጌርናዮ ሴም ሲናሪዮ ናይ ይኣክል ትደግም ኣለኻ ማለት እዩ። ትደግማ። ስለዚ ካብዚ ክውፃእ እንድሕሪ ኮይኑ እንተኾይኑ let us go to the basics, let us go, let us approach እቲ ፕሮብሌም ሃንድል ንግበሮ ብቲ ታሕቲ ዘሎ ዜጋ ጌርካ። እቲ እዚ ዝሓተተ ሰብ ዮሃንስ ስብሃቱ ዝብሎ ዝነበረ ንሃገር ዝጥርንፍ ወይ ከዓ ሃገር ዝቕበሎ እሞ ከዓኒ ሕጋውነት ዘለዎ ክብል ከሎ ወይ ከዓ ብርሃነ ባሕረቱ ዝብል ነበረ። ኣብ ክንከይድ ከለና ኣብ ዝውክለኩም ሰብ የለን ሓደ በዚ ዘለዎ ኣገባብ ክኸውን ኣይኽእልን እዩ። እንኮ መገዲ ዘላ በዚኣ ኣቢላ እያ። እዚ ሃገራዊ ሓይሊ ክቐውም ኣለዎ። ክቐውም ዘለዎ ከዓ ብዜጋታት ኣፕሮች ተዘይኮይኑ ከዓ ብኮሊሽንስን ብኮታታትን ክኸውን ኣይክእልን እዩ። ምክንያቱ ተፈቲኑ ስለ ዝፈሸለ ስለ ዘይሰርሐ ዊሽ 30 ክንደይ ዓመታት ኮይኑ እዚ ኪዳን ዝበሃል ነገር እኮ ፅፉፍ ዝኾነ ወይ ፅቡቅ ዝኾነ ቻርተር ገይሩ ነይሩ እዩ። ስለምንታይ እዩ ዘይከደ? ናይ ብሓቂ ንኤርትራ ክውክል ዝኽእል ቻርተር ድሕሪ ናይ 2 ዓመት ዳያሎግ ወይ ከዓ ዝኣሽሙ ሰሓቦ ጉተቶ ከመይ ዝኣምሰለ እኮ ኮይኑ ነይሩ እዩ። ግን ናይ መሪሕነት ክገብር ኣይከኣለን፣ ክስማዕ ኣይከኣለን። There is a problem ናይ መሪሕነት እያ። ከመይ ገይሩ እቲ መሪሕነት ኢመርጅ ክገብር ዘሎ ወይ ከዓ ክወፅእ ዘሎ ኣብዚ በኺሩ ኣሎ፣ ብኩራን ኣሎ። ስለዚ ንሃገር ዝውክል መሪሕነት ክመፅእ እንተኮይኑ ከዓኒ ብዜጋ ኣቢልካ ድምፁ ብድምፂ ናይ ጌርካ ንዕኡ ዝውክል ፕላትፎርም ጌርካ ኮንስቲትዌንሲስ ጌርካ ካብኡ እዩ ክመፅእ ዘሎ። መጀመርያ ግን ብዜጋ ደረጃ ንቕሓት ዝኣክል ንቕሓት ክትቀስም ኣለካ ወይ ክትዓግብ ኣለካ እዩ ዝሎ ዘሎ። Thank you very much. እዚ ቶማስ፣ ዶክተር ቶማስ እንተልዩ፣ well, I am proud to be speaking on your side today. ማለት እዩ ምናልባት ወደይ ክትከውን ትኽእል ኢኻ by the way። ስለዚ እቲ ጉዳይ እዚ ከዓ ዝድሎ ዘሎ ጀነሬሽንስ እንድሕር ደኣ ኮኔክት ክገብር ክኢሉ ክደማመፅ እንድሕር ደኣ ክኢሉ then there is hope ማለት እዩ። ማለት እቲ ሓላፍነት ሲ ገና ኣይሞተን ኣሎ ማለት እዩ። ከፊኡ ፀቢቑ ሲ እቶም ዝሓልፉ ዘለዉ ሲ ቀሲኖም እታ መጨረሻ ትንፋሶም ይፅበዩ። I'm very proud ሰላም ቶማስ ብዙሓት መንእሰያት ኣብ ዘለኹም ዘምሰኹም ዋላ ከዓ እዞም መንእሰያት ንዛረበሎም ዘለና ናይ ብሓቂ ክንዛረብ ከዓ ገይሮምና ዘለዉ መንእሰያት ሓደ if I spent 65 years ኣብዚ ጉዳይ እዚ sacrifice everything I had, it was not in vain ኢለ ይኣምን። ከምዚታት ክርኢ እንከለኹ thank you very much እዞም ዘዳለኹም ብክፉት መኣዲ ዘተ ኮይኑ ዋላ ብስኒትና ኮይኑ ከምኡ እዩ ዝድለ። It is good ኣብ ገገዛና ክንዛረብን ክንማጎትን ክንካታዕን ኣብ ሓደ ገዛ ኣብ ሓደ ፅላል ኮይንካ ምዝራብ እውን ትፋለጥ ኢኻ፣ ንሒትካ ክትፋለጥ ኢኻ። ወቁም ነገር እውን ኣለዎ። I hope such approach to proceed to go on ክደጋገም ተስፋ ይገብር። የቐንየለይ ኩልኹም የቐንየልና። ዳዊት you led us very beautifully, thank you. And you repeated what you have done in Rubda when we were electing our representatives to second National Congress of the ELF. I remember that day in Rubda. Thank you very much, David, everyone. Thank you. የቐንየልና። ኢንሻላህ ክደጋገም እዚ ከምዚ እዚ ኣፕሮች ናይ ብሓቂ ሎሚ ናይ ብሓቂ ዘሐጉስ እዩ። ክልተ ግሩፕ ኣብ ሓደ ቦታ ምምፃእ፣ ፅባሕ ሰለስተ ግሩፕ፣ ድሕሪ ፅባሕ ኣርባዕተ ግሩፕ፣ ከምኡ ጌርካ እዩ ከዓ እንታይ ምገብር። Thank you very much guys ኩልኩም። Thank you. I think ናይ ዮሃንስ ተራ ሕጂ። ዮሃንስ ኣለኻ ዶ? ኣለኹ። ናትካ ኮመንት ሃበና። ገለገለ ክተናኽፎ ትደሊ ነገራት ተልዩ go ahead። ናይ መወዳእታ ዕድል ይወሃበካ ኣሎ። የቐንየልና። ፅቡቕ ምሸት ኣምሲና ኩልኹም ዓደምቲ፣ ሞደሬተርስ፣ ተሳተፍቲ ብምሉኹም። የቐንየልና። ፅቡቕ ተማሂርና ኣምሲና ኣለና። ኣነ ኣብቲ እታ ናይ መጨረሻ ዝቐረበት ሕቶ እንታይ ዝተገብረ ነገር፣ እንታይ ዝተጣጥሐ ነገር ኣሎ ንዝብል not much ኢለ ክጅምር ምመረፅኩ። እንተኾነ ግን ዝተጀማመረ ነገር ኣሎ። ንኣብነት ሕጅስ ብፖለቲካዊ ውድባት ጠቒሰ ክዛረብ እንተ ደኣ ኮይነስ እንተወሓደ እንተወሓደ ሰለስተ መሰረታዊ ነገራት ዘዕቆበት ውድብ የላን በሃላይ እየ። ሓደ ነዚ ስርዓት ምእላይ፣ ካልኣይ ሰላማውን ዲሞክራሲያውን መሰጋገሪ መንግስቲ ምምስራት፣ ሳልሳይ ከዓ ልዕልነት ናይ ሕጊ ኣረጋጊፅካስ ህዝቢ ዝመረፆ መንግስቲ ኣብ ስልጣን ክመፅእ ምግባር ዝብላስ ዳርጋ ናይ ኩለን ውድባት ኣብ ፖለቲካዊ ፕሮግራምን ዝተቐመጠ ፅሑፍ እዩ ክበሃል ይከኣል። እዚ ንባዕሉ እኹል ድዩ እንተተባሂሉ እኹል ኣይኮነን። ምክንያቱ ንባዕሉ ህዝባዊ ግንባር ኣብ ስልጣን ክመፅእ እንከሎስ ካብዚ ዝሓምቕ ፕሮግራም መዓስ ነይርዎ ተባሂሉ ክጥቀስ ይከኣል እዩ። ግን ከዓ ኣብ ፅባሕ ናይቲ ምዳቕ ናይ ስርዓት ደርጊ ኣብ 30 ሰነ መዓልቲ ስውኣት ብስም ውድባት ምጥቋስ ከቢድ ገበን እዩ ዝቁፀር ኢሉ ዝኣወጀ ስርዓት እዩ። ምስቲ ኩሉ ሕሉፍ ጭርሖታቱ ኣዝዩ ዝጋነፅ ተግባራት እዩ ገይሩ። ሽዑ ዘጣቕዓ ኣእዳው ይበዝሓ ካብ ያዕ ዝበላ ኣእዳው ወይ ቃላት ወይ ኣፍ። ግን ከዓ በቃ ከምኡ ኮይኑ እሱ እዩ እቲ ታሪኽና። ስለዚ ኣብ ፅሑፍ ምስፋር ማለት እኹል ውሕስነት ክፈጥረልና ክእል ዶ እንተ ደኣ ኢልና ኣይኮነን ኢልና ጥራሕ ኢና ክንምልሶ ዝግባአና። ስለዚ እዚ ዳርጋ ኩለን ውድባት ኣብ ፖለቲካዊ ፕሮግራመን ኣዕቂበንኦ ዘለኻ ብጣዕሚ ፅቡቕ ፕሮግራማት ተባሂሉ ክግለፅ ዝከኣል እንተወሓደ ከዓ ኩላትና ክንሰማምዓሉ ንኽእል እዘን ሰለስተ ዝጠቐስኮን እሰን ምግባረን ብጣዕሚ ፅቡቕ ኮይኑ ከም መበገሲ ክንጥቀመሉ ዝግባአና ኮይኑ ግን ከዓ ውሕስነቱ ክረጋገፅ እንተ ደኣ ኮይኑ ህዝቢ ብምሉኡ ነዘን ሰለስተ ዕላማታት እዚኣተን ናተይ ኢሉ ክቕበለን ክንምህረሉን ከነብቅዖን እንተኽኢልና ጥራሕ ኢና ዝብል እምነት እዩ ዘለኒ። ሓደ እሱ። ካልኣይ እዚ ብርጌድ ንሓመዱ ን30 ዓመታት ዝፀንሐ ደንበ ተቃውሞ ከዕቅቦ ዘይከኣለ፣ ብተግባር ከረጋግፆ ዘይከኣለ ኣረጋጊፁ እዩ ኢልና ኩሉ ዘለና እምነት ናብ ብርጌድ ንሓመዱ ጥራሕ ጥቕልል ኣቢልና ምሃብ ቅኑዕ ኮይኑ ኣይስምዓንን። ልክዕ ከምዚ እተን ኩለን ዘለዋኻ እንቃቑሖ ኣብ ሓንቲ ጀምቢል ምቕማጥ ጥራሕ ኮይኑ ይስምዓኒ። ምክንያቱ ቅድሚ ሕጂ ይኣክል ተባሂሉ ብዙሕ ምንቅስቃሳት ዝተረኣየ እኳ እንተኾነ ግን ከዓ ክንዲ እቲ ኩሉ ሰብ ዝተፀበየ ኣይኮነን። እዚ ብርጌድ ንሓመዱ ከዓ ብዙሕ ምክንኻን ዘድልዮ ዕሸል ኮይኑ ይስምዓኒ። ስለዚ ከዓ በይኑ ክገብሮ ይኽእል ኢልካ ክንጠንጢንካዮ ምኻድ ኩላትና በብዝከኣለና እቲ ክንሕግዞ ንኽእል ክንሕግዞ እንተኸኣልና ክንኣልዮ እንተኸኣልና ፅቡቕ መስለኒ። ካልእ እቲ ኣብ ዝሓለፈ እዋን ሙሉእ ምሸት እውን ክንቀፍ ዝፀንሐ እዚ ሓድነት ናይ ውድባት ተፈቲኑ ፈሽሉ፣ ተፈቲኑ ፈሽሉ ገለ ዝበሃል ዘረባ ብዙሕ ሓቅነት ዘለዎ እኳ እንተኾነ፣ ሓደ እቲ ዕላማ ቁኑዕ ምዃኑ ወይ ፅቡቕ ምዃኑ፣ እንተወሓደ ፅቡቕ ምዃኑ፣ ፅቡቕ ዕላማ ምዃኑ ኣፕሪሽት ምግባሩ ፅቡቕ መስለኒ። ካልኣይ ኣብቲ ዘይተፈተነ ነገር ጥራሕ ኢና ከነድህብ ዝግባአና። ኣብቲ ዝተፈተነ እሞ ደጋጊምና ዝፈሸልናሉ ኣክንዳኡ ጠሊቕና ምንባር፣ ዘይተፈተነ ከዓ ንፈትን፣ ነቲ ኣፀቢቕና ከይደርበና ማለት እዩ። እቲ ሓድነት ዝብል ከም ዕላማ ሒዝናዮ እናኸድና ከለና ካልእ ዘይፈተናዮ ንኽይድ ኢልካ ክረአ ዝከኣል ካልእ ጉዳይ ዘሎ ኮይኑ መስለኒ። እሱ እንታይ እዩ? እዚ ቀንዲ ዝፈሸልናሉ፣ ወል ሓደ ካብቲ ዝፈሸልናሉ ምኽንያት እዘን ውድባት ናይ መሳቱ ቃልሲ እየን ክቃለሳ ፀኒሐን። ናይ መሳቱ ቃልሲ ማለት እቲ ሓደ ቅድም ኣብለካ ሕንኩል ኣቢልካ ተውድቆ፣ እንደገና ከዓ እቲ ሓደ ይኸይድ ሕንኩል ኣቢሉ ወድቕ ወዘተ። ሓደ ተርኒዑ ንቅድሚት ሰጒሙ እቲ ካልእ ከዓ ክኽተሎ ዝኽእል ዓይነት ኣገባብ ክንክተል እውን ክንፍትኖ ዝግባአና ኮይኑ ይስማዓኒ። ምክንያቱ ኩላትና ናይ መሳቱ ቃልሲ እንድሕር ኮይንና ንቃለስ ዘለና ካብቲ ህዝብና፣ ካብ መሬትና ርሒቕና እንገብሮ ነገር ብክንድኡ ደረጃ እናሰሓወ ስለ ዝኸይድ፣ ብክንድኡ ደረጃ ናይ ህዝቢ ተሳትፎ እናረሓቐ እዩ ዝኸይድ። ስለዚ ናብ እቲ ህዝቢ ዝያዳ ክንቀርበሉ ንኽእል ኩነታት እናፈጠርና፣ እቲ ሓደ ተርኒዑ ዝኸደሉን እቶም ካልኦት ዝስዕብሉን ኩነታት ክንፈጥር ቅድሚ ሕጂ ዘይፈተናዮ ነገር እውን ኣሎ ኢለ እየ ዝርኢ እሞ ናብዚ እንተተኮርናዮ ሓይሽ። ብዝተረፈ ይቐኒየልና። Thank you very much። ሰላም ሕደሩ፣ ሰላም ዋዕሉ። ኦኬ፣ ታንክ ዩ ጆን፣ ታንክ ዩ ጆን። ጎይታኦም ኢድካ ሓፍ ኣቢልካ ኣለኻ፣ ኣሕፀወልና። ክብረት ይሃበለይ። ሓደ ኣባል ናይታ ኣድሚን ስለ ዝኾንኩ ዕፀወልና ትብለኒ ኣለኻ። ኣነ ግን ሓንቲ ከምዚ ኣብ ዓዲ እንግሊዝ ሮዚ ስእሊ ስኢለ ከይከውን እሞ ድሓር መሊሰ ፈሪሄ። እሱ ከዓ in compare to some ፈፂሞም ናይ ብሪጌድ ናይ ሓመዱ ምጅማር ዝሰኣና ዓድታት ከም በዓል maybe ጀርመን ጅምር ኣሎ ሕጂ እምበር፣ ወይ እውን ብሪጌድ ንሓመዱ ነፍሲ ሰሪዑ ዘይኸደሉ ቦታታት ኣሎ። ምስኡ ኮምፔር ጌርካ ተዘይኮይኑ ኣቱም ሰብ ኣብዚ ዓዲ እንግሊዝ ሲ ኣነን ያሲን ሓወይ ን40 ዓመት ተቃሊስና ብሓንሳእሲ፣ ኣብዚ ናይ ንሓመዱ ያሲን የሎን ኣነ ኣለኹ። How can I draw a rosy ንሓመዱ ምስ ፕላን A and plan B is going well ኢለ ክኸይድ ኣይክእልን እየ። ግን ከዓ ከምቲ ሓንቲ ወይ ኮንቴክስት ዝበሎ ኣያይ፣ እቲ ኮንቴክስት ንሓመዱ መንእሰይ ብሓንሳእ ነቒሉ ነዚ ናይ ህግደፍ ምንቅስቃስ ጠጠው ከብሎ ምስ ርአና እዞም መንእሰያት ናብዚ ውድባት ክመፁና ንፅበ ነርና። ካብ ዘይመፁና ንሕና ዘይንኸዶም ኢለ ኣብቲ ኮንፈረንስ ተሳቲፈ። ንገሊኹም ብዙሓት ነጊረኩም እየ፣ ኣይደግመን ይሃ ኩሉ እቲ ዛንታ። And then ተላልዮምኒ ዋላቶም፣ ንኣብነት ያሲን ሓወይ ስውኣት ዝብሎ ይፈልጥኒ እየ። ነፃነት ዝብሎ የለን። ታሪክ ሽፍትነት እዩ ዝብሉ ምስኦም ጠጠው ክብል እንተዘይከኣለ ኣነ ከዓ ክስዕሩኒ ይክእሉን እዮም ኢለ ምስኦም ጠጠው እንትበልኩ ፍልልይ የብልናን። ምስ ያሲን ሓወይ ኣብቲ ናይ ውድባት ዘሎ ዝምድና ሓደ ኣንኬል ምግባር ይራኸብ፣ ምስኦም ከዓ በዚ ይራኸብ። ሕጂ this is ፅባሕ ዋሕስና ዝተኸልካሎ ቃልሲ ይኮነን። But we have to communicate to each other ናበይ ገፅና ክንከይድ ብሓንባር ክንርኢ ካብ ዝብል ተበግሶ እንተዘይኮይኑ ክሕገዙ ኣለዎም መንእሰያት እዮም እምበር ክመርሖም ኢለ ኣይኮንኩን ኣብኡ ዘለኹ። ምኽሪ ክህብ እየ ኣብኡ ዘለኹ። ክመርሓኩም እየ እንተኢሎም ንዓ ሕራይ መጀመርያ ዝረኸብኩም ሲ 30 ዓመት ዳውን ዳውን ክብሉ፣ ኣነ ዓደይ ፅባሕ ይክኣቱ ዝደሊ 30 ዓመት ዳውን ዳውን ክብሉ ዝኸረሙ ኣይኮንኩም ከምኦም ኣብዚ ክኸርም ኣብዚ ክነብር ዝደሊ ምስ በሉስ ኣቱም ደቀ ንዓኹም ክፅበ ፀኒሐ ዳውን ዳውን እናልኩም ሕጂ ከዓ ገዲፍኩምኒ ክትከዱ ምስ በልክዎም እዚ ዘይብልዎ ሪስፔክት ሂቦም ከም ኣቦኦም እዮም ሕራይ ኢሎምኒ እምበር ክመርሖም እየ ኣይኮንኩን። ግን ከዓ ምኽሪ ክሳብ ፅባሕ። ሕጂ እዚኣ እታ ሓንቲ እያ። እታ ካልኣይቲ ኣንተ ወይ ክዛረብ እንከለኹ ነቲ ሓደ ትንክፍ እቲ ሓደ ዝበሉ ትንክፍ ኣብል ነይረ። ደሊበረት ኣንደርማይን ንምግባር ሓሳብ ኣይኮነን። ግን ከዓ ሓደ በቲ ሓንቲ ኣንግል ርእያ፣ እቲ ካልእ ከዓ በቲ ሓንቲ ኣንግል ርእያ፣ how we present ourselves ጥራይ እቲ ንፃገመሉ ሓንሳእ ሓንሳእ። ስለዚ ክተናኽፍ ኢለ ገለ ኣይኮንኩን ደሊበረት። ብመሰረቱ ግን ኣብዚ ኣብ ሓወይ እስማዒል ሲ your contribution has been tremendous። ሎሚ ይኮነን መጀመርያ፣ ግን ከዓ እቲ ትወስዶ ስታንድ ኣነ ከምቲ ዝበልካዮ ካብ ቀደም ስለ ዝፈልጠካ ሲምፕል ሰብኣይ ኣይኮንካን። እዚ እኳ ክውሕደና ኮንትሪቢሽን ናትካ ቀፅሎ ጥራይ ክብል ዝኽእል። ብመሰረቱ ግን ኩልኹም ዕድመ ኣኽቢርኩም እዚ ኩሉ ኮንትሪቢሽን ክትገብሩ ዘምሰኹም ንህዝብኹም፣ እመኑኒ ክሳብ 90 ሰባት ርእየ ኣብዚ ገዛ። It's not always ከምኡ። So very important people ምንባርኩም ፍለጡ። ኮንትሪቢሽን ናትኩም ዓቢ ምዃኑ ፍለጡ። ኣብ ቀፃሊ ከዓ ከምኡ ክንራኸብ ኢና ተስፋ ገብር። ገዛ ገዛኹም የቐንየልና። ኣለኹ። Thank you, thank you ጎይትኦም፣ thank you ቶም ተዛተይቲ። ናይ ብሓቂ ካብ ልበይ ከመስግነኩም ደሊ፣ ከምኡን እቶም ተሳተፍቲ ኩልኹም፣ ብፍላይ ከዓ ሓው ሕሩይ፣ ገና ጎበዝ ከም ዘለኻ ርኢኻና። የቐንየልና ምሳና ኣምሲኻ ዘማመቕካና። ኩልኹም የቐንየልና። ብተወሳኺ ንክፉት መኣዲ ዘተ ደጊመ ከመስግኖም ደሊ። ነዚ መዓልቲ እዚ ንክንጥቀመሉ ንሳቶም እውን ኣብዚ መፂኦም ምሳና ክውዕሉ ፍቃደኛታት ምዃኖም። ብዝተረፈ እቲ ጉዳይ ኩሉ ተዛሪብኩም ስለ ዝወዳእኹሞ፣ ድሕር ተዛሪበ ከየባላሽዎ ብዙሕ ክዛረብ ኣይደልን። ኣቦይሲ ትም እዩ ዘምሕረልኩም ዝበሃል ዘረባ ኣሎ ኣብ ዓድና። ውራይ ተገይሩሲ ሕጂ መርዓ እዩ፣ ቶስት ምግባር ማለት እዩ። መን ይዛረብ ተባሂሉ። ጠሚቶም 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 ሓደ ዓቢ ሰብኣይ ሽማግለ ነይሮም። ዋእ ኣቦይ ክስቶ ኣለዉ፣ እሶም እዮም ዝዛረቡ ተባሂሉ። ኣቦይ ክስቶ ተዛረቡ ኢሎም። ዋእ ክንዛረብ ደሊኹምና? ሕራይ በሉ ኢሎም ተሲኦም ጭርኦም ዳኣሽሙ ገይሮም ጋቢኦም ኣመዓራርዮም። ዋእ እዚ ውራይኩም ሲ ዝወፀ የብሉን፣ ጉዳም ውራይ እንተኾነ ግን ከም ናይ ክስቶ ወደይ ኣይኮነን ኢሎም። ሕጂ ኣቦይሲ ፅቡቅ እዩ ዘምሕረሎም እንዲ ዝበሃል። I wish to leave it there። ግን እቲ ተስፋ ምሳና እዩ ዘሎ፣ እቲ ፊቸር ምሳና እዩ ዘሎ ክብል ደሊ። ንምንታይ? ሉክ ብርጌድ ንሓመዱ መፂኦም ሓንቲ ወይ ሃት ፖቴቶ ኮይኖም ኣለዉ ንግደፍ ብል ነይረ ምሽ? Really hot potato። በዚኣ ክሕዞም ኣይከኣለ፣ በዚኣ ክሕዞም ኣይከኣለን። ርግፅ ገለገለ ዝጨንቐና ነገራት ኣሎ ዶ? እወ፣ ክንስከፍ ንቡር እዩ። ደይስከፍ ዓሻ እዩ ባህላይ ኣነ ኩሉ ግዜ። ኣነ we have to be sensitive ኣብ ገለገለ ጉዳያት። ግን ለውጢ ንፍተዎ ንፅላእዮ ክመፅእ እዩ። ብግደፍ is bankrupt። ኣነ ብርእይቶይ ኣብ ኩሉ ጉዳያት they are bankrupt። ዋላ ነዚኣ ንእሽቶይ ጩራ ናይ ለውጢ ናይ ምምፃእ ቃልሲ ንቕድሚት ምስጓማ መልሲ የብሎምን። ዘዋግኣና ዘሎ ፍትሒ፣ ዘዋግኣና ዘሎ ዲሞክራሲ፣ ዘዋግኣና ዘሎ ሕጋዊ ምሕደራ። ንሳቶም ኣብ ምንታይ ይኸዱ ኣለዉ? ዴሞናይዝ ኣብ ምግባር። እዚኦም ተጋሩ እዮም። እዚኦም ሕጂ ኣብቲ main issues they are not having any answer። የብሎምን መልሲ። And ኣብ ኩሉ ካልኦት ነገራት እውን they are bankrupt ባህላይ ኣነ። If they are there in power, it's by default። መተካእታ ከነምፅኦ ስለ ዘይከኣልና እዩ። እቲ መተካእታ ከዓ I think it's taking shape። ንፍተዎ ንፅላእዮ፣ ሕማቕ ሕልሚ ፈሪሕካ ከይደቀስካ ኣይሕደርን እዩ። Whatever concerns we may have፣ እቲ ለውጢ ምምፅኡ ኣይተርፎን እዩ። ኣነ ድሓር ፓወር ኩሉ ግዜ ታሪክ ቫኪዩም ናይ ፓወር ኣይፈትውን እዩ፣ ኣይቅበሎን እዩ። ኣነ ጥራሕ እቲ ተን ኮር ኢሹስ ዘለዋ ኩሉ ግዜ ክንሓስበለን ዘለና፣ ሓንቲ መንግስቲ፣ ሓደ ሰራዊት፣ ሓንቲ ሃገር፣ ክሳብ ኣብዚአን ብሓደ ዘለና we are safe በሃላይ እየ። የቐንየልና ንኩሉ ኮንትሪቢሽን ናትኩም። ኣብ ድወግሕ ዘሎ ቦታ ዘለኹም። ሓንቲ ቃል ዶ ክብል ዳዊት ከይዓፀኻያ ከለኻ? ኢደይ ኣልዒለ ነይረ፣ ምስ ነውሓኒ ገዲፈዮ። ሕራይ ግርማይ። ኦኬ፣ ኣነ ኣብቲ ናይ ህግደፍ ኣብቲ ፀርፊ፣ ኣብቲ ፀለመ፣ ኣብኡታት ብዙሕ ክንስከፍ የብልናን። ድሕሪት ምልስ እንተ ደኣ ኢልና ርኢና፣ ምስ ኩሉ ነቶም ኣብ ህዝባዊ ግንባር ዝተቓለሱ ኣሕዋተይ፣ ምስ ኩሉ ኣኽብሮት ነቲ ራንክ ኣንድ ፋይል፣ እቲ መሪሕነት ግን ኣብ ምፍርራህን ምጥርጣርን ክልተ ነገር ኣንጊሱ እዩ ዝመርሕ ነይሩ። ዋላ ኣብቲ ማእከላይ፣ ኣብቲ ፖሊት ቢሮ ናቱ ዘሎ፣ ዋላ ኣብቲ ናይቲ ፓርቲ ናቱ ማእከላይ ሽማግለ፣ ሴንትራል ኮሚቲ፣ ብሓባር ኩሎም ከይዶም ሰሪሖም ኣይፈልጡን እዮም። ኣብ ኩሎም ኣብ ምጥርጣርን። ሕጂ እዚኣ እታ ሲስተም ካብታ መጀመርታ from the very beginning ፍርሂ ተንግስ፣ ምስ ጎኒ ጎና ከዓ ምጥርጣር። እታ ፍርሂ ሓንቲ ነገር የትሕዙኻ ወይ ገለ ነገር ይብሉኻ፣ ሽዑ ብኣኣ ወይ እውን ዘይኮንካዮ ዘይመስለካ ሕብሪ ስታይ የብሉካ። ስለዚ ንሕና ካብዚ ነፃ ክንከውን ኣለና። እቲ ፍርህን ምጥርጣርን that is the only ስጋብ ሎሚ ዝስርሓላ ዘላ። ካብ ብዙሓት ካብኣቶም እውን ንረኽባ እያ እሞ፣ ስለዚ እዚኣ እያ እታ ናቶም። ስለዚ ዘይስምካ እተሃቡኻ፣ ዘይሕብርኻ እተሃቡኻ፣ ብዙሕ ክንፅገም ኣብኡ የብልና። ምክንያቱ እታ ስራሕ፣ እታ ትፍፀም ስራሕ ብከምኣ እያ ተፈፂማ ቅድሚ ሕጂ። ፍርሂ ተንግስ፣ ምጥርጣር ተንግስ፣ ክልቲአን እየን። ካልእ ዝፈልጦ የብሉን። እቲ መራሒና ዝብልዎ ዋላ ስታይ ዝብልዎ ንዓ ጥራሕ እዩ እንዲስም መንጎኦምን። ሕጂ እውን ናባና እውን ከምኡታት ከብላ ይፍትን ማለት እዩ። እስኻ ከምዚ ኢኻ፣ እስኻ ከምዚ ኢኻ ዝብል ዓንተቦይ ትዝከር ስለ ዝነበረት እያ። ኣነ ንዓኣ ክብል ኢለ ኢደይ ሓፍ ኣቢለ ነይረ፣ ግን ኣብ መወዳእታ እውን ዘይብላ ድፍር ኢለ ዘይብል ኢለ። ስለዚ የቐንየለይ፣ ወዲአ ኣለኹ። Thank you, thank you ግርማይ። Thank you all. ናይ ሎም መዓልቲ ኣኼባና ኣብዚ ንውዳእ ኣለና። Hopefully next weekend Saturday፣ ቀዳም፣ ሓደ ፕሮግራም ክህልወና እዩ። ግዜ እንተልይኩም ምሳና ትውዕሉ እዘኻኽረኩም። እቲ ፍላየር ክንዝርግሖ ኢና። And መብፅዓ ከዓ ናቱ ኣብ ሕሩይ ሓደ መዓልቲ መፂኻ ደለካ ክትዛረብ ዕድል ክንበካ ኢና። ኣርእስቲ እንተሂብኩምኒ ብፃይ ዳዊት፣ እሞ ፓነል እንድሕሪ ኣድልዩ ኮይኑ፣ ህዝቢ ኤርትራ ብክትዕ እዩ ዝምዕብል፣ ኤሮጳውያን እውን ብክትዕ እዮም ማዕቢሎም። እወ፣ ሓሳብ ምክብባር ካብ ጀመርና፣ ስለምንታይ እከለ ከምዚ ኢሉኒ ኢልና ምኹራይን ምጽላእን ካብ ገደፍናዮ ወይ ጀሚርናዮ ኣሎና ምግዳፍ፣ ብሓሳብ ክንፈላለን ክንስማማዕን መሰልና እዩ። እወ፣ ኣብ ሓሳባት ግን ብጨዋነት ትኽ ኢልና ናይ ምዝራብ መሰልና ድማ ሕልው እዩ። ስለዚ ኣነ ካብ ኩሉ ዘይስማማዓላ ሓደ ሰብ መፂኡ ሌክቸር ክህብ እዩ። ሰብ ሌክቸር ክገብረለይ ኣይደልን እየ፣ ኣነ እውን ንሰብ ሌክቸር ክገብር ኣይደልን እየ። ከም ኣነ ብሸነኸይ ከም ዘረባ ዝፀልኦ ነገር የብለይን። ምናልባሽ ኣይትፈልጡ እንትኾኑ እምበር ተገዲደ ጥራይ እየ ዝዛረብ። እተን ክብለን ዝደሊ ምስ ተወድኣ ካብኡ ንኞ ክዛረብ ኣይደልን። So ሓንቲ ኣካደሚክ ዝኾነት ክትፍታሕ ዘለዋ እንታይ እያ እዛ ኤርትራውነትን ትግራዋይነትን ዝብልዋ ዘለዎ ሓድሽ ነገር እዩ። ኮንፊውዝ ገብር ኣሎ። ኣብዚ ፊልድ እዚ ክእለትን ፍልጠትን ዘለዎም ሰባት፣ historians and so on፣ መፂኦም፣ ከምኡ ድማ ሰበ ተመክሮ ንብል፣ ንዓኻ፣ ንብፃይ ጎይትኦም፣ ንካልኦት ሽምግል ዝበሉ ሰባት ዝምልከት ድማ በብዓቕምና ክንኣትዎ ንኽእል ኢና በሃላይ እየ። እምበር እዚ ናይ ሌክቸር ነገር ንወዳእዮ መፂኡ እንታይ እዩ ዝብል ዘሎ እየ ዝብል ኣነ መብዛሕትኡ ግዜ። እንታይ ከምህረና ደልዩ? ንርእሱ ድማ ክሰምዖ ከለኹ ኣብታ ዝዛረበላ ዘሎ ነጥቢ ብስቕ ኢሉ ዝተጠማመፀ። ራብዓይ ክፍሊ ካብ ንውድእ ክንደይ ጌርና ኢና ዳዊት? እወ። ስለዚ ዘካትዑ ነገራት ሎሚ ምሸት ሕጂ ገዝኡ ስለ ዘይኮነ መንግስቲ ብስደት ኣይተዛረብኩሉን። ቀዳማይ ነገር ፕሮቶኮል ኣይፈቅድን እዩ። ካልኣይ ነገር እውን ጨዋነት ኣይፈቅድን እዩ። ስለምንታይ ዳስ ተተኺሉ ከሎ ካልእ ዳስ ከተእቱ ይትኽእልን ኢኻ ናብኡ። ኢምፖሲብል። እዚ ድማ ሰባት ፍለዩልና ክንካታዕ። Because the next step በሃልቲ ኢና። ኔክስት ስቴፕ ክንብል ኣምሲና ሎሚ ምሸት። ካብታ መፍትሒት ዝኾነት ጉዳይ ግን እናረሓቕና ንኸይድ ኣለና። ሕጂ እተን ውድባት ንብለን ዘለና ብቐዳማይ እውን ፓብሊክሊ ተዛሪቦም እዮም። ናይ ቻርተር ጉዳይ ወዲእናዮ ኢና። ናይ ውሽጣዊ ሕግታት ለንቅነ ክንዛረብ ቀኒና ኢና። እተን ውድባት ይብዝሓ ይውሓዳ እናተጠርነፋ እየን ዝኸዳ ዘለዋ። ተስፋ ንገብር ውዒለን ሓዲረን ድማ ወይ ክልተ ወይ ሰለስተ ፓርቲታት ክኾና። ስለዚ ኮኦሊሽን ናይ ክልተ ሰለስተ ፓርቲታት ክኸውን። ክንርስዕ ግን ዘይብልና እንታይ እዩ? ኤርትራውነት ክንዝክር ከሎና ንኤርትራውያን እውን ምዝካር የድልየና እዩ። እቶም መብዝሕቶም ኣሕዋትና ትግርኛ ዘይዛረቡ ኣብዘን ውድባት እዚኣቶም እዮም ዘለዉ። ንዓቶም ገዲፍካ ኣብ ኤርትራ ንበይንኻ ክትኣቱ ይትኽእልን ኢኻ። ኣብ ግምት ኣትዋ። እቶም ትግርኛ ዝዛረቡ ድማ 10,000 ውድባት ዘለዎም ሰባት እዮም። I'm exaggerating. But they think and they assume they have dominance. እወ፣ ሓቂ ይኮነን እዚ። ሓንቲ ሕቶ ጥራይ እያ ዘላትና፣ እታ ቤሲክ ዝኾነት ኤርትራውነት። እሳ ድማ ትግራዋይ ድዩ፣ ኣግኣዚ ድዩ፣ ገለመለ፣ እዚ ኩሉ ንረስዓዮ እሞ፣ ኣበዮ ዓድኻ? ዓድኻ ትነግረኒ። ወዲ ዓደይ ትብሎ ነርካ ካብ ብጻይ ዳዊት ንሓደ ኣርባዕተ ኣስመራ እዩ ዝኸውን ክብል ነይረ ኣነ ስቕ ኢለ። 40 ዓመት ኣብ ኣሜሪካ ተቐሚጠ ንኣርባዕተ ኣስመራ ክብል ሕጂ። ስለዚ እንታይ እየ ክብል ደልየ? እወ፣ ምስኣ ኣላታ ኸዓ፣ ወዲ መን ደኣ ኮይንካ ኸዓ ኣላታ። እቲ ዝተረፈ ንኣካደሚክ ዝምልከት ኣሎ። መኣስ እያ ትግራይ ተባሂላ? ኣነ ሕጂ ብዙሓት ዘይስማምዑኒ ሰባት ኣለዉ። ኩሉ ጽሑፋተይ 20 ዓመት ገይረ። ትግራይ ትግርኚ እንድያ ነይራ። እታ ትግርኚ ኤርትራ እያ ኣይበሃላ እየ ኣነ። ግን ገሊኦም ዝፈትዎም ብጾተይ ድማ እንታይ ኢሎም? ኖ፣ ኖ፣ ትጋገ ኣለኻ ሕሩይ ኢሎምኒ። Prove it, prove it። ግን እዚ ኣካደሚክ ከምኡ ዝብሉ ሰባት ኣምጽኡ ይካትዑ። እቶም ኤርትራውነት ንብል ሲምፕል እያ ንሕና። ኣበይ ዓድኻ? ኣርባዕተ ኣስመራ። ወዲ መን ደኣ ኮይንካ ትነግረኒ? ካብኡ ንዮ ግን ክሳዕ ኣብ ሬፈረንዱም ዝመረጹ ኩሎም ኤርትራውያን እዮም። እወ፣ ኩሎም። ኣብ ዓድኻ ኣበይ እዩ ጥራይ ኣይትውዳእን እያ። ኣበይ ከተማኻ እውን ኣላታ ምስኣ ማለት እዩ። እወ። ኣበይ እዩ ከተማኻ? ስትራቴጂ ገረሚልና ጥራይ ከይንተርፍ እያ። እወ፣ ኦፍ ኮርስ። ኣበይ እዩ ከተማኻ? ስለዚ ኩላ ኤርትራ ሬፕሬዘንትድ ክትከውን ኣለዋ ማለት እዩ ብሓፂሩ። ስትራቴጂ ዓዲ ማለት እዩ። እሱ ኢለ እንደ ሞስት ኣላታ መቐፀልቲ። በይና ኣይኮነትን ስትራቴጂ ዓዲ ኢልናያ እንዲና። ኣበይ ዓድኻ ኢልና ስትራቴጂ ዓዲ ሰ ኣበይ ከተማኻ ከዓ ኢምፖርተንት እያ። ንምዃኑ ብዙሕ ከይትጋገዩ ኩላታ ሰብ በብዓዳ ኦልሬዲ ተሰሪዓ እያ ዘላ። ክንፅዋዓካ ኢና ሌክቸር ክትፀላሕ ኣይኮነካ። ኖ፣ ኖ፣ ሌክቸር ብዛይ ጎይቶም ክነግረካ ክፀድኣ መዓት ሕጂ እዩ። ኩሉ ምስጢራት ትነግረና ኣለኻ። ኣብ ምንታይ ነቑጣ ሃብ፣ ነቑጣ ሃብ ሙኽታር። እወ ሌክቸር ገይረ ዶ? እወ። ኮነካ ኢለ። كيف حالك يا مختار؟ كيف حالك؟ ሌክቸር ፀልእ እንዳበልካ ሌክቸር ጌርካና። ኣያ። ሓራይ ብጠጠወይ ረቲዕኩምኒ። ሰላም ሕደሩ። كيف حالك يا سمع ደሎ ሙኽታር? ሙኽታር كيف حالك؟ كيفك يا اسماعيل؟ ما لقينا فرصة ندردش معاك. كيف حالك؟ كيف حالك يا أخي؟ كيف حالك؟ سلم لنا على الأولاد. الله يخليك، الله يخليك. الأولاد ሓሪሮም ሓራ። أختك خلاص ما ودعت، ودعت أختك، ما عندك أخبار يعني. ከነፋንዎም ዶ? በቃ ሕጂ ሲ thank you ዳዊት፣ thank you ጎይትኦም፣ thank you ኩልኻትኩም፣ ኩልኻትኩም። ኣንታ ሰላም፣ ሰላም። ንእሽተይ ዶ ክዛረብ? ሰላምታ? ብሰላም ሕደሩ። Thank you. ደሓን ሕደሩ ዶ ክብል? ዳዊት፣ ዳዊት፣ ንሓፃር እያ። ኣነ መጀመርያ ናይ ብሓቂ ከይመስገንኩ እየ ተኺለ ኣትየ ናብ ዘረባ። ንስኻ ስለ ዳዊት ስለ ዘሕረቃኒ ጥራሕ። ኣነ ሊስታ ሒዝካ ኣለኻ ብል፣ ንስኻ ከዓ ሊስታ ከይሓዝካ ሕሰብ ተሪፈ። የቐንየለይ። እፃወተካ እየ ዘለኹ። Thank you, thank you. እወ፣ መጀመርያ ንወዲ በርሀ፣ ንዮሃንስ ከመስግን እፈቱ። ምክንያቱ ምስቲ ኩሉ ዘሎ ፀገማት ዝርድኦ፣ ኣነ ዝርድኦ ማለት እዩ። ከምዚ ኢሉ ካብ ቀደም ዝትምነዮ ዝነበረ ጉዳይ እዩ። ዮሃንስ ከምዚ ገይሩ ኣኪቡ ከዘራርብ እሞ እቲ ዕላምኡ ከዓ ኣብ ግብሪ ስለ ዝወዓለ፣ ሽትኡ ስለ ዝወቕዐ፣ ናይ ብሓቂ ልባዊ ምስጋና ከቕርበሉ ኣፍቅዱለይ ማለት እዩ። ብድሕሪኡ ኩሎም እቶም ኣዳለውቲ ናይዚ መደብ እዚ ከመስግነኩም እደሊ። ፅቡቅ ምሸት ኣምሲና። ናይ ብሓቂ ፅቡቅ ዓቢ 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 ትምህርቲ ኢና ተማሂርና ሎሚ። ከምኡ ክትቅፅልዎ ከዓ ተስፋ ገብር። ኣብ ልዕሊኡ ንያሕሩይ የቐንየልና። ያሕሩይ ኣብ ኔራ ሆቴል እኳ ተራኺብና ነርና ኢና። የቐንየልና። ደኺመ ከይበልካ ክሳብ ሕጂ ኮፍ ኢልካ ምምሳይካ እቲ ዘለካ ተገዳስነት እዩ ዘርኢ። ኣኽብሮት፣ ኣኽብሮት። Thank you። መሊእካለይ ኣለኻ ባዕልኻ። ከምኡ እውን ሓው እስማዒል፣ ኣያይ ደ ክብለካ ወላ ሓው ኣኽለካ እዩ ጥራሕ? ክልቲኡ እዮም ማለት እዩ። ከመይ ኣለኻ? ከመይ ኣለኻ? ጥዕናኻ ከመይ ኣለኻ? ኣብኡ ሰንከልከል እንዳበልካ እዩ፣ ደሓን እዩ። ደሓን ዶ? ተሓዊኻ ዶ? ፅቡቅ ዘለኻ? ደሓን ዲኻ? ሕጂ ቁሩብ ተመሊሱ ኣሎ፣ ደሓን እዩ። ኦኬ፣ ኦኬ፣ እግዚኣብሔር ይሓግዝ። ሕጂ ናይ ሕሩይ ከዓ ዝገረመኒ ሲ ንሱ ቀደም ይብለና ነይሩ፣ ኣነ ኣጎርዳሲነ ይብል ነይሩ። ሕጂ ግን ሽጣርኡን ኣዘራርብኡን ገለ ተረኣኽዎ ኣዝማሪኖ ኮይኑኒ። ስለዚ ካብ ክልቲአን ሓዲአን ምረፅ፣ ወይ ኣጎርዳሲኖ ኩን ወይ ኣዝማሪኖ። ግርማይ ዘሚካኤል ወዲ ዓድ። ዓዲ ክትከልኦ ዶ ኣለኻ? ግን ኣብ ካሜራ እባ ላይፍ ዓፂኹም ዲኹም? ላይፍ ዓፂኹም ክትኮኑ። ኣነ ክጃምል ኣይደልን እየ፣ ቁሩብ ድፍረት ገይረ። ዓፀወን። ሕጂ ግርማይ ዘሚካኤል ካብዚ ኣለኻ። መርሓባ። መርሓባ ሓቢቢ። ጸጋዘኣብ መርሓባ። ድሕሪ ፍርቂ ለይቲ ኣዝማሪኖ እየ ድኾን በጃለር። ما في مشكلة። ደሓን ድሕሪ ፍርቂ ለይቲ ጸገም የለን። ኣዝማሪኖ ኩን ግን ኣብቲ ቅድሚ ፍርቂ ለይቲ ዘሎ።